ዝሓጎሰኒ ናይ መወዳእታ ኢንጂነር ኣስገዶም ሓንቲ ሲ መንእሰይ ትብል ደርፊ ነይራቶ። ኣብ ገለ ዩቱብ ገለ ተረኺብካ መንእሰይ ሲ ኣነ ክደርፈልካስ ንስኻ ተወርወር ትብል ግጥሚ ኣለዋ። ሕጂ ኣደርሰር እየ ነይረ መስለኒ፣ እንዳሰማዕክዎ ከለኹ ዝወዲ ሰሓቕ ሞይቱ ጥቓይ ነበረ። ኣነ እምበር ክደርፈልካ ንስኻ ተወርወር ገለ ኢሉ። ሕጂ እቲ ክትሰምዖ ከለኻ ሲ እንታይ ማለት እዩ? ላይክ ኣነ ክደርፍ፣ ላይክ እዚ እኮ ከምዚ ኣይበሃልን እዩ ኢልካ ምሽ ደው በለለይ ክብለፀልካ፣ እዚ ደኣ እንታይ ገለገለ ከምኡ እኮ እዩ። ደርፊ ገይሮም ሲ ከምዚ በቃ ዓይኒ ብዓይኒ ኣነ ክደርፈልካ ንስኻ ተወርወር ገለ። ኖ ኖ፣ ኣነ ክደርፈልካ ንስኻ ተወርወር ገለ። ሕጂ ከምኡ እዩ፣ ግን ኣብ መወዳእታ ምስ ተደጋገመ ምስ ተደጋገመ ምስ ተደጋገመ በቃ እቲ ከምኡ ክበሃል ኣይግብኦን እዩ ትብሎ ነርካ፣ ንባዕሉ ደርፊ ውፅኡ ንኻልእ ሰብ ከምኡ ብል፣ ኣነ ክደርፈልካ ንስኻ ትብል። ምክንያቱ ነዚ ሃገር እኮ ደራፋይ ዝበልዓ ደሎ እምበር ዝተወርወረ ደኣ ተወርዊሩ እንዲ ይጠፍእ ደሎ። ስለዚ ከምዚ እቲ ካልቸር ቀስ እንዳበለ ይቕይሮ ይቕይሮ እሞ ከምዚ ናይ በለፅ ካልቸር ናይ እንድሕር እታ መፍትሒ ረኺብካ በይንኻ ተተገሊፅልካ you just ኣፅቅጥ ኣቢልካ ስታርት ንኻልእ ኣቢዩዝ ትጅምር ማለት ኢኻ። ክረምቲ እውን ካለሪዝም ዝበሃል ኣሎ ምሽ ኣለካ፣ ላይክ እቲ ኣፀቢቑ ፀሊም ትሕቲ እቲ ላይት ስኪን ይኸውን ገለ። ሕጂ ኣብ መወዳእታ ከምዚ ስትራታ ስርሓልካ ኣብ ርእሴኻ ሲ ክቡር መንነት ምስ በልካስ ዋ ኩሉ ብኣርኣያ ስላሴ ዝተፈጥረ ዶ ኣይኮነን እዩ ክቡር? ካብዚኣ ነኔው እዚኦም ካብዚኦም ይኸብሩ ምስ በልካ ሬሲስት ኮንካ ኣለኻ ማለት እዩ፣ ዓሌታዊ ኮንካ ኣለኻ ማለት እዩ። እስኻ ዋጋ ስለ ዝኸፈልካሉ እቲ ናትካ ሃገራውነት ወይ እቲ ናትካ ሃገርነት ከኣ ዋጋ ዘይከፈሉሉ ካልኦት እውን እንተለዉ ካብኦም እቲ ናትካ ሃገርሲ ካብ ናቶም ይኸብር ገለ ማለት ኣይኮን። ልክዕ ከምዚ ጥዕና ገለ እዩ። ገሊኦም ሰባት ሲ ኣብ ማለት ብዙሕ ዓመታት ኣብ ሕክምና ኣብ ሆስፒታል ዘጥፍኡ ዘሕልፉ ኣለዉ ገለ ነው። ከምዚ ኣማኢት ኣሽሓት ዶላራት የጥፍኡ፣ ስድራ ቤቶም ምንካላበቱ ምስኦም ነታ ጥዕንኦም በዚ ሽኮር በዚ ደም ብዝሒ በዚ ገለ ብዙሕ ከቢድ ነገር ዘሕልፉ በቃ ነቲ ጥዕንኦም ኣብ መወዳእታ ይሓዊ ገለ ንበሎ እሞ ድሕሪ 15 ዓመት ሓሚሙ ተደኒሱ ገለ ኩሉ ንብረቱ ሸይጡ ገለስ ሓውዩ ገለ በሎ፣ ዋላ ኩሊቱ ድዩ ገለ ተኪኡ። ሓደ ኸዓ ዕድለኛ ኮይኑ ጥዑይ ኮይኑ ተፈጢሩ ዋላ ሓንቲ ሕማም ዝበሃል ርእዩ ዘይፈልጥ ገለ። ሕጂ እቲ ብሕክምናን ብኸርተትን ዝሓለፈ ሰብሲ ዝዋጋ ዝኸፈልኩሉ ኣነ እኮ ዝጥዕናይ እኮ ዝናትካ ስታይ ጥዕና ክበሃል ድዩ ገለ ክቡር እዩ ጥዕናይ ገለ ትብሎ። ሕጂ ብዙሕ ግዜ እቲ ሃገራውነት ከም ፊሎዞፊ እንዲና ኣቕሪብናዮ ዘለና፣ እቲ መንነት ዝበሃል ከዓ እቲ ኣይደንቲቲ ናይ ኤርትራውነት መንነት ዝበሃል ከዓ እቲ ሃገራውነት ክሰርሖ ዝፍትን መንነት እዩ። It's not ከምዚ ሓደ ካብቲ ውፅኢት ናቱ እዩ። ሕጂ ኤርትራውነት መንነት ገለ ምስ በልካ ኤርትራ ከም ሃገር ንሕሰባ እሞ ዋላ ኢትዮጵያ ወይ እዚ ናይ ኣውሮጳ ኔሽን ስቴት ጥልያን ምስ በልካ ጥልያን እዮም እቶም ህዝቢ፣ ፈረንሳ ምስ በልካ ፈረንሳ እዮም፣ ጀርመን ጀርመን እዮም። ኣብ ኣፍሪካ ግን ከምኡ ኣይኮነን። ብዙሓት ህዝብታት እዮም ኣቑሞም እተን ሃገራት። ሕጂ እተን ሃገራት ኮምፕሮማይዝ ስምምዕ ኣብ መንጎቶም ኣብ ውሽጠን ዘለዉ ህዝቢ። እታ ሃገር ሲ ብኮምፕሮማይዝ እያ ትቐውም። ኣነ መሰለይ ሒዘ፣ መንነተይ ሒዘ፣ ገለይ ሒዘ ኣብታ ኤርትራ ትበሃል ስምምዕ ይኣቱ። ካልእ ከዓ ከምኡ ኣብታ ኤርትራ ትበሃል ስምምዕ ይኣቱ። ኣይጭፍለቕን፣ ኣይጭፍለቕን ከዓ ንኻልእ። ኣብቲ ዘተ ኣብቲ ዲስካሽን ነቲ ዝሰምዓና ዘሎ ሰብ እሞ እንታይ ኢኹም ትብሉና ዘለኹም ዳ? እንድሕር ሃገራውነት ሽግር ኣለዎ ትብሉና እንተ ሃሊኹም ሲ እንታይ ደኣ ኣሉ እሞ እቲ ኣማራፂ? ንሕና ናይ ሃገራውነት ዓዲ ንክንፈጥር ዶ ኣይኮነ ክኸውን ዘለዎ ፃዕርና? ንሕና ናይ መሰል ዓዲ ንክንፈጥር እዩ ፃዕርና ክኸውን ዘለዎ። ዓዲ መሰል ትምክሕቲ ኣየድልየካን እዩ ብሰላም ንክትነብር ኣብ ሃገርካ። ንሓደ ህዝቢ እንታይ የድልዮ? ንሓደ ህዝቢ ዘድልዮ ሓረስታይ ሓሪሱ ደቁ ከዕቢ ክቕልብ፣ ነጋዳይ ነጊዱ ስድርኡ ክኣሊ፣ ተምሃራይ ክምሃር ክሰርሕ፣ እዚ እዩ ዘድልዮ። ተቓላሲ ፍትሒ ኮንካ እስኻ እንድሕር ሃገራውነት እንድሕር ደይብልና፣ ኩሉ ድሕሪ ሃገር ደይንብል ተኮይንና ደኣ እሞ እንታይ ክንገብር ኢና ንቃለስ ዘለና? ከመይ ጌርና ደኣ ንሃገር ክነምፅእ እንድሕር ትብል ኣለኻ ኮንካ፣ ኖ፣ ስኻ ቃልስኻ ንስለ መሰል እዩ ክኸውን ዘለዎ። ስኻ ቃልስኻ ከምቶም ብዘይ ሕግን ብዘይ ፍትሕን ኣብ ቤት ማእሰርቲ ዝበልዩ ዘለዉ፣ ጽባሕ ንግሆ ኣብ ሃገርና ምስ ኣተና ኸኣ፣ ንሕና ኸኣ ከምቲ ብዙሓት ተቓለስቲ መሰል፣ ተቓለስቲ ሓርነት ኣብ ስልጣን ምስ መጽዎ ዝገብርዎ፣ ተገልቢጦም እንደገና ዝገደዱ ጨቆንቲ ዝኾኑ፣ ከምኡ ንኸይንኸውን ሕጂ ክነጽርዮ ክንክእል ኣለና ዝተሓሳስባ። እታ ቀንዲ ምኽንያት ብዙሓት ተቓለስቲ ናይ ሓርነት፣ እንደገና ደግማ ኣለኹ፣ ብዙሓት ተቓለስቲ ናይ ሓርነት ጨቆንቲ ዝኾኑ ኣብ ስልጣን ዝመጹ ኸኣ፣ ትተሓሳስቦም ሃገራዊ ስለ ዝኾነ፣ ናሽናሊስት ዓይነት ኣቲቲዩድ ወይ ኣጠማምታ ስለ ዘለዎ። ኤግዛክትሊ። ሕጂ እቶም ዝበዝሑ ንናጽነት ዝተቓለሱ ንብሎም ዘለና፣ እሞ መወዳእቱ ዲክተተርነት ዘንግሱ፣ እታ ሃገር ልዕሊ ኩሉ ምስ በሉ፣ ሃገር ዝበሃል ሰብኣይ ባድላ እተኸደነ ወይ ሰበይቲ ዙርያ ዝገበረት ገለ ኣይትመጽን እያ። እታ ሃገር ዝብልዋ ዘለዉ ንነብሶም እዮም፣ ንባዕሎም እዮም። ሕጂ ኩሉ ድሕሪ ሃገር ምስ በለካ ማለተይ ኣነ፣ ላይክ፣ ኩሉ ድሕረይ ማለት እዩ። ኣይወርዱን እዮም፣ ዝትንክፎም ሰብ የለን። ገለ እቲ ቋንቋ ሲ ከምዚ ኩሉ ድሕሪ ሃገር ምስ በለ ብድሕሪኡ ኩሉ ድሕሪ ሃገር ኢሉ፣ ወላ ኣብዛ ክንሪኣ ዝጸናሕና ጽሕፍቲ ርእሰ መስዋእቲ ገለ ዝብል ኣሎ። ክትሰምዖ ከለኻ ማዕረ እንድሕር ዘበርክት ኮይኑ፣ ማዕረ እንተ ደኣ ዘወፊ ኮይኑ እቲ ሰብ፣ ኦኬ ደሓን። ግን ኣብዛ ርእሰ መስዋእቲ እቲ ዝስዋእ ሓደ ሰክሽን ጥራሕ ኢሉ ኢሉ ከማንስ ኣብ ኤርትራ ኣይከሰርናን ከማን ኢሉ ምሻለካ ከምዚ ሰብ ንብረት፣ ዕድላት፣ ክንደይ ነገር ጠፊኡሲ ኣይከሰርናን ኢሉ። ምኽንያቱ ሓቁ እሱ ይከሰረ። ሕጂ እንታይ መሲልካ እቲ ሃገራውነት ዝበሃል ንርእሶም ዘንግስሉ ታክቲክ እኮ እዩ፣ ስልቲ እኮ እዩ። ሕጂ እቲ ዘይተረድኦ ብዘይምርዳእ ገለ ዝዛረብ ዘሎ ሓደ ነገር እዩ። እቲ ብህዝባዊ ግንባር ሳይድ ኮይኑ ቆጭቆጭ ዝብሎ ዘሎ ግን እታ ስልቲ ስለ ተፈለጠት ኮይኑ እዩ ዝስምዓኒ። ምኽንያቱ ካብ ሕጂ ንንዮ ከምኡ ኢልኩም ተታልልዎ ሰብ የለን። እቲ ዲቤት ደንጉ እምበር መፂኡ እዩ ኤርትራ። ሕጂ ሓደ ሰብ ኖ ኖ፣ ሃገር እንድሕር፣ ሃገራውነት እንድሕር ዘየለሲ ሃገር የለን ኢሉ እንድሕር ሓስብ ኣሎ ኮይኑ፣ ከምዚ በቲ ትምህርቲ ኣዝዩ ተታሊሉ እዩ ዘሎ ማለት እዩ። ፍልስፍና ምዃኑ እውን ረሲዕዎ ኣሎ ማለት እዩ። ማርክሲዝም ተዘየለ ሃገር የለን ዝበሉ እኳ ነይሮም። ቀፂላ፣ እቲ ሃገር ቀፂላ፣ እቲ ሰብ ቀፂሉ፣ እቲ ማለት እቲ ላይፍ ቀፂሉ፣ እቶም ሰብ ጥራሕ እዮም ጎዲሎም። እቲ ከምኡ ፍልስፍናታት ሒዞም ተላዒሎም፣ ንሕና እዚ ከየንገስና ኣይንኸይድን ኢና፣ ካልቸራል ሪቮሉሽን ዶ ምንታይ ዶ ናይ ክመርጁ ብዙሕ ነገር ርኢና። ግን እቲ ንነብሶም ዘንግስሉ ስልቲ እዩ እዚ። እታ ስልቲ ምስ ተፈለጠት ከዓ ቆጭቆጭ ክብሎም ናይ ግድን እዩ። ገሊኡ ሰብ ግን ብምግራህ ብዘይምርዳእ ወይ እውን ዲፕ ብዘይምእታው፣ ስለዚ ንዕኡ ኢና ክነብር ነብል ዘለና። ካልእ ከዓ ከምዚ ዓንቲ ክትብሎ ዝፀናሕካ ናብታ ናይ ሸትል ትሮምቦል ክንከይድ ኢና፣ ግን ቅድሚኣ ፕሮጀክት እዩ። ከም ፕሮጀክት እዩ። ዓመት ዓመት መፂኡ እዚ ዲክታተር ናይ ኤርትራ ንኣብነት ፅርግያ ክንሰርሕ ሓሲብና ኣይሰለጠናን፣ ባፅዕ የላን፣ ዓሰብ የላን፣ ትምህርቲ የለን፣ ገለ የለን። ምህናፅ ሃገር ግን ይቕፅል ኣሎ ይብለካ ማለት እዩ። ዋላ እቲ ምህናፅ ሃገር ሕጂ ኔሽን ቢልዲንግ ሃገራውነት ምህናፅ ንቕፅል ኣለና እንድሕር ኢሉስ ብኣፉ ብቓሉ ኣብቲ ፊዚካል ነገር ኣየበርከትናን እንድሕር ኢሉሲ እቲ ዝገብሮ ዘሎ ደኣ እንታይ እዩ? ርእስታት ናይ ሰብ ዝቕይር ዘሎ። ሕጂ ሓንቲ ንዓ ተብርሃልና ሓንቲ መፅሓፍ ብዝቐረባ ግዜ እንታይ እዮም ዝምህርዎም ነቶም ናቶም ሰዓብቲ ትብልሲ ትረኣይ ተላ ዮኒ፣ እታ ስእሊ እውን ትህልወካ ከምፃ ኣብ ስክሪን ክትብል። ትረኣይ እንድሕር ኣላ። እዚ መምሃሪ ህዝባዊ ግንባር ነቶም ኣብ ኢዱ ዘለዉ መንእሰያት ዝምህረሉ መፅሓፍ እዩ። ሕጂ ኣብ ማሲ ቆሎ ጥጥቆ እዩ፣ ዋላ ሓንቲ መትሓዚ እውን የብሉን። ነዚ ክፅሕፉ ክንደይ ግዜ ጥፊኦም ናይ ብሓቂ ዝገርም እዩ። ግን እቲ ዝፀሓፍዎ መፅሓፍ ኣብቲ መቕድም ናቱ እንታይ ይብላ ኣሎ መሲልካ? ታሪኽ ኤርትራ ካብ ጥንቲ ክሳብ ናጽነት፣ ብፍላይ ንተምሃሮ ቤት ትምህርቲ ዋርሳይ ይከኣሎ ሳዋ፣ ታሪኽ ኤርትራ ንምምሃር ዝተዳለወ ኣስከሬን ምህሮ ወይ ኣውትላይን እዩ ኢልዎ። ኣብቲ ታሕቲ ኸኣ እንድሕር ወላ ዙም ጌርካ ካብ ማእከላይ ቤት ጽሕፈት ህዝባዊ ግንባር ተዳልዩ ዘሎ። ሕጂ ርአ ታሪኽ ናይ ኤርትራሲ ህዝባዊ ግንባር ክምህረኩም ኩሎም መንእሰያት ኤርትራ ብሳዋ ክሓልፉ ከለዉ እዚኣ ውሒጦም እዮም ዝኸዱ። ሕጂ በቲ ናቶም ቃል ሃገራውነት ፕሮጀክት ይገብርዎ ኣለዉ ዶ? እወ። ጽርግያ ሃኒጽካ ባዕሉ ኣይሃነጽናን ኢልካ። ማኪና እዚ ፖርት ሃኒጹ ሕማቕ ኣሎ። ዓሰብ የላን፣ ባጽዕ የላን። ዓሰብ እዚ ዓሳ ክንድዚ ክነፍሪ ግባእና ነይሩ ኣይገበርናዮን ገለ። እንታይ ደኣ ጌርኩም? ታሪኽ ናህና ቨርሽን። ኣብዚ መጽሓፍ እዚ ጀብሃ ሓመድ እያ ትስሕን፣ ካልኦት ዘይሃገራውያን ዝበሃሉ ሓመድ እዮም ዝስሕኑ። ታሪኽ ናይ ኤርትራ ኣብ 60 እዩ ዝጅምር። ብዛዕባ እቲ ናይ ቀደም ብዘይካ ከምዚ ብምንእኣስ መንገዲ እምበር ከምዚ ብጥዑይ ጌርካ ኣይግለጽን እዩ። ናቶም ቨርሽን ናይቲ ታሪኽ እዮም ዝነግሩ። እተን መጽሓፍቲ ኣብዚ ተጠቒሰን ዘለዋ ተሪኢኻየን ወላሲ ንኣብነት እንታይ እሞ ክልተ ቅነ ብድፉዓት ትብል መጽሓፍ ኣላ። ሓንቲ መጽሓፍ ሓንቲ ስቶሪ ኮነትን እቲ ካልእ ኩናት ትብል ጽሕፍቲ ናይ ኣለም ሰገድ ኣብዚኣ እያ ደላ፣ ኣብዛ መጽሓፍ እዚኣ። ካልእ ኩናት ሲ ንሰብ ብዘርኢ ከመይ ጌርካ ከም ትፈላሊ ተርኢ መጽሓፍ እያ። ካብ ናቕፋ ናብ ናቕፋ ትብል ኣብ ጥቓይ ነይራ ሓንቲ መጽሓፍ ዶክተር ተኸስተ ዝጸሓፋ። ኣብኡ ሲ ኣብ 76 ድዩ ገለ ዓበይቲ ሰለስተ ውሳነ ተወሲነን ገለ ኢሉ። ሓደ ወያነ ነቲ ናጽነት ናይ ኤርትራ ተቐቢሎሞ ካብ EPRP ካብ ኢሃፓ ማለት እዩ ዝተፈለየ መርገጽ ወሲዶም ገለ ይብል። እታ ካልኣይቲ ግን መርዓ ሲ ተፈቒዱ ኢሉ ማለት እዩ። ሕጂ ከምዚ ዓባይ ውሳነ ኣብቲ መርዓ ተፈቒዱ ትብል ሓንቲ ኣምና ትበሃል ሰብ ተጋዳሊት ኣብ 607 ዝበሃል ብርጌድ ድዩ ወላ ገለ ኣብኡ ኣምና ትበሃል ሰብሲ ኢልዋ። ነዚ መርዓ ምፍቃድሲ ኣትሪራ ተቃዊማቶ ገለ ኢልዋ። ሰለስተ መስመር ድሕሪ several years እዩ ዝብሎ። ክንደይ እተን several years ባዕልና I don't know ኣብቲ ስለ ዘይፀሓፎ ክንፈልጦ ኢና። ሽም ኣቦ እውን የብላን ወላ እውን ምሽ ኣለካ ፊክቲሽስ ክትከውን ትኽእል እያ፣ ግን ደሓን ናይ ብሓቂ እያ ንበላ። ሳልሰይቲ መስመር ካብኣ እታ ኣምና ትበሃል ቆልዓ ሓቒፋ ርእየያ። እንታይ ደኣ ኮንኪ ኢሎስ እቲ ግዜ ተቐያይሩ እዩ ኢላትኒ ገለ። ሕጂ ርአ እሞ ሓንቲ መስመር ሰጊራሲ እዚኣ ሰብ እዚኣ ኣንጻር ጥቕማ ወይ ኣንጻር እሳ ትኣምነሉ ትብል ነይራ ማለት እዩ። ሕጂ እቲ ሃገራውነት ከምኡ እዩ ዝገብረካ። ናቹራል ናይ ሰብ ፕሮክሊቪቲ፣ ናይ ሰብ ተንደንሲ ማሲ ኩሉ ሰብ ኣይኮነን፣ ግን እቲ ናቹራል ተንደንሲ ናይ ሰብ ምብዛሕ እዩ ናይ ህዝቢ። ሶ ኣንጻር ከምኡ ትብል ነይራሲ እቲ ውድብ ምስ ኣፍቀዶ ከዓ ሕጂ ሜንታል ይቋጻጸረካ ማለት እዩ። ርእሳ ተቋጻጺርዋ ሲ ሕጂ እቲ ሃገራውነት ዝበሃል እዚ እቲ ከም ፕሮጀክት ሒዞም ነዚ ኩሉ መንእሰይ ኤርትራ በዚኣ ኣሕሊፎም እዚኣ ምሂሮም ከስልጥዎ ዝደልዩ ማለት እዩ። እዚ እንድሕር ዘየለ ኤርትራ የላን ዝብለካ ሰብ እንድሕር ኣሎ then ኣይተረድኦን። ከምዚ ኩሎም ተንኮለኛ እዮም፣ ኩሎም ኣካላት ናይዚ ፕሮጀክት እዮም ክብሎም ኣይክእልን እየ። ግን ደላይ ፍትሒ ኮይኑ እንድሕር ከምዚ ዝብል ኣሎ ኮይኑ ዘይተረድኦ ጥራሕ ፈጺሙ። እቲ ሃገራውነት ሲ ጽልኢ እዩ ዝሰብኽ። ነዚ ጽልኢ ምስባኽ ከዓ ከምዚ ኩላና ኤርትራውያን ዘይሃገራውያን 100% ክንከውን ኣለና ገለ ኢልና ከምኡ ክንብል ኣይንኽእልን ኢና። ምክንያቱ እቲ ዲፈረንስስ ናይ ኣተሓሳስባ፣ ዳይቨርሲቲ ናይ ኣተሓሳስባ ክንቅበሎ ኣለና። ገሊኦም ካባና፣ ገሊኦም ካብ ኤርትራ ሃገራዊ ኣተሓሳስባ ክህልዎም ይኽእል እዩ። ኩላህና ሃገራውያን ኢና እንተኢልና ግን ጽላለ እዩ። እዚ ሃገራውነት ዝበሃል ከምዚ ክንብሎ ዝጸናሕና ከም ፕሮጀክት ተታሒዙ ዝመጸ እዩ ክንብል ከለና፣ ስለዚ እዚ ፕሮጀክት መዓስ ዝጀመረ ፕሮጀክት እዩ? ነዚ ዝምልከት ሕጂ ኣብ ዝተሓትመ፣ ኣብ ዝተጻሕፈ ጽሑፋት ተመርኲስና እንዲና ንዘራረብ ዘለና ሎሚ። ዝተፈላለየ ጠማምታታት ኣሎ። ሕጂ ንኣብነት ጳውሎስ ተስፋ ጊዮርጊስ በዓታይ ናይ ቅዋምን ናይ ሰብኣዊ መሰላትን ክኢላ፣ ከምኡውን ናይ ኤራ፣ ናይ Eritrean Relief Association ሓላፊ ዝነበረ፣ ብዛዕባ እዚ ኣመልኪቱ ናይ ዩኒቨርሲቲ መምህር ከዓ በለለይ። ንዓይ ናይ ዩኒቨርሲቲ መምህር ከዓ። ኢንተርናሽናል ሎውን ኮንስቲቱሽናል ሎውን እሱ ይምህርኒ። እዋ፣ ናይ በሬኻ መምህሩ ማለት እዩ። እዋ፣ thank you በሬ። ሕጂ መምህርና ጳውሎስ ነዚ ኣመልኪቱ ሕጂ ኣብ ዘቐምጦ ሓደ ነጥቢ እንታይ ይብል? እዚ ፕሮጀክት እዚ መዓስ ጀሚሩ ክብል ከሎ፣ ናይ ሃገራውነት ፕሮጀክት ማለት እዩ፣ ካብ ግዜ መግዛእቲ ኣትሒዙ ዝጀመረ ምዃኑ፣ ካብ ግዜ መግዛእቲ ጥልያን ኣትሒዙ ዝጀመረ ሓደ ከይዲ ምዃኑ፣ እሱ ኸዓ እቲ ኣብ ልዕሊ ደቀባት ኤርትራውያን ዝወርድ ዝነበረ ግፍዒ፣ ዓመፅ፣ እቶም ጥልያን መፂኦም እዚ ነቲ ኤርትራ፣ ነቲ መሬት ክሕዝዎ ከለዉ፣ ነቲ ሓረስታይ መሬቱ ክምንጥልዎ ከለዉ፣ እቲ ሽዑ ዝወረደ ምጉናይ ካብ ገዛእ መሬቱ፣ ካብ ገዛእ ዓዱ፣ ሽዑ ዝፈጠሮ ጽልኣት ናይቲ ኢጣልያዊ መግዛእቲ ሓደ ሰንስ ናይ ንሕና ኤርትራውያን ኢና ወይ ንሕናሲ ከምዚ በዞም ጥልያን ንግዛእ ዘለና ሓደ ህዝቢ ኢና ናይ ምባል ስምዒታት ከም ዝነበረ። እዚ ኸዓ ኣብቲ ሜዳ ወይ ቃልሲ ንሓርነት ኣብ ዝጀምረሉ ኸዓ ብዝለዓለ ደረጃ ከም ኣብ ልቢ እቲ ህዝቢ ዝነበረ ጥራይ ደይኮነሲ፣ እቲ ስርዓት ወይ እቲ ምንቅስቓስ፣ እቲ EPLF፣ ህዝባዊ ግንባር ሓርነት ኤርትራ፣ ብዕቱብ ዝኾነ መገዲ ዝሰርሓሉ፣ ዝተዓወተሉ እውን እዩ እቲ ኤርትራዊ ናሽናሊዝም ዝበሃል ፕሮጀክት። ሕጂ ናይ ጳውሎስ በዓታይ እንታይ ኮይነ እየ ደምፅኣ ዘለኹ? እታ ናቱ ካብ ድሕሪት ትብገስ ስለ ዝኾነት፣ ካብ መግዛእቲ ጥልያን ኣትሒዛ ትሬስ ትገብሮ ስለ ዝኾነት። እዚ ኸዓ ምስ መን ይፈላለ? ምስ እዞም ቀፂልና ንሪኦም ብዛዕባ ኤርትራ ኣብ ታሪኽ፣ ኣብ ፖለቲካዊ ከይዲ ናይ ኤርትራ ብዙሕ ዝተመራመሩ፣ ብዙሕ ዝፀሓፉ። ንኣብነት ሸትል ትሮንቮል ብዛዕባ እዚ ኣቐዲምና ንብሎ ዝነበርና ናይ ሃገራዊ ቻርተር ኣመልኪቱ እውን ተዛሪቡ ዘሎ ከም ኮር ወይ መሰረት ናይቲ ኤርትራዊ ሃገራውነት ድሕሪ ናጽነት ዝዛረቦ። ሕጂ ትሮንቮል ኣበይ እዩ ዘተኩር እንተኢልና፣ ኣብቲ ድሕሪ፣ ኣብ ግዜ ቃልስን ብቐንዱ ኸዓ ኣብ ድሕሪ ናጽነት ዝነበረ ስርዓት ናይ ኤርትራ፣ እቲ ሃገራውነት ወይ እቲ ሃገራዊ መንነት ሓደ የቐምጦ፣ ምስኡ ኸዓ እቲ ናሽናሊዝም ዝበሃል ከም ሓደ ፕሮጀክት ከም ዘቐመጦ። ነዚ ንምትግባር ከኣ እቲ ሃገራውነት ልዕሊ ኩሎም ቀዳምነታት ዝስራዕ ምዃኑ፣ ልዕሊ ኩሎም መሰላት፣ ልዕሊ ኩሎም ቀዳምነታት ክስራዕ ዘለዎ ነጥቢ ከም ምዃኑ ድሕሪ ምቕማጡ እንታይ ይብል? ነቲ ናይ ኤርትራ ኣህዛብ ዝነበሮም ታሪኻውን ባህላውን መሳርዕ ኣቀማምጣ ኣነባብራ ንዕኡ እውን ሳፕላንት ዝገበረ ወይ ዝበናጠሰ ዓይነት ሓድሽ ስርዓተ ምምሕዳር ከም ዝቖመ እውን ኣብዛ The Process of Nation Building in Post-War Eritrea Created from Below or Directed from Above ትብል መጽናዕታዊ ጽሑፉ ብ1998 ዝሓተማ የረድእ። ኣብ ማይ ወይኒ ትብል መጽሓፍ እውን ናይ ኤትኖግራፊ መጽሓፍ ኣላቶ። ኣብኣ እውን ብጣዕሚ ጽቡቕ ዝኾነ ኣገላልጻን ኣረዳድኣን ናይ ሕብረተሰብ፣ ብፍላይ ናይ ህዝቢ ትግርኛ ዘቐመጠ ተመራማራይ። ሕጂ ኣብዛ ጽሕፍቱ ኣበይ እዩ ዘትኩር? እዚ ኔሽን ቢልዲንግ ዝበሃል፣ እዚ ናይ ናሽናሊዝም ምህናጽ ኣብ ኤርትራ፣ ኣብ ፖስት ዎር፣ ኣብቲ ድሕሪ ኲናት ዝነበረ ኤርትራ ብኸመይ መገዲ ከም ዝመጽእ። ሕጂ እንታይ እዩ ዝሓትት? ካብ ታሕቲ ድዩ፣ ካብ ቢሎው ድዩ፣ ህዝባዊ ሰረት ዘለዎ መገዲ ኮይኑ ድዩ እቲ ናሽናሊዝም ናይ ኤርትራ ተፈጢሩ፣ ወይስ ካብ ላዕሊ እዩ ተስገዲዱ ዝብል ኣርጊመንት እዩ ዝቐምጥ። ሕጂ እንታይ እዩ ዝብል ትሮንቮል? ኣብ 96 ነቲ ምቅያራት ናይ ምምሕዳራት ዞባ ከሎ፣ እቲ ህዝቢ ዝነበሮ ኣቃውማ፣ ኣሰራርዓ ተበንጢሱ ናብ መንግስቲ ብቐጥታ ከራኽቦ ዝኽእል ወይ ኣብ ትሕቲ ቁጽጽር መንግስቲ ክገብሮ ዝኽእል ሓድሽ ዓይነት ቁጽጽር ከም ዝመጸ እዩ ዝዛረበሉ። ሕጂ ኣበይ ኣትኲሩ ቀንዲ ይዛረብ? ኣብ ባይቶ። ባይቶ ሕጂ ዝበሃል ኣብ ነፍሲ ወከፍ ዓዲ ባይቶ ከም ዘሎ ንፈልጥ። ባይቶ ዓዲ፣ ባይቶ ወረዳ፣ ገለ እንዳበለ ዝኸይድ። እሱ ኸዓ እንታይ? ካብቶም ደቂ ዓዲ ናቶም ባይቶ ህልዎም፣ ኣብ ወረዳ ኸዓ ናቶም ወከልቲ ገይሮም፣ ኣብቲ ወረዳ ኸዓ ድምጾም ከም ዝስማዕ ግበር፣ ከምኡ እንዳገበረ እቲ ሃይራርኪ ንላዕሊ እንዳደየበ ዝኸይድ ዝነበረ። እዚ እቲ ምቅያር ናይ ምምሕዳራዊ ቅርጽታት፣ እቲ ኣውራጃታት ዝነበረ ብዞባታት ምስ ተተክአ፣ እንታይ ዝብል ሓድሽ ቅርጺ ወይ ዩኒት መጺኡ ይብል ትሮንቮል? መጋባእያ ዝበሃል ኣብ ክንዲ ባይቶ። እቲ መጋባእያ ዝበሃል ከ እንታይ እዩ ዝገብር? ኣብቲ ዓዲ ካብ ላዕሊ ካብ መንግስቲ ዝወፀ፣ ካብ ምምሕዳራት ዝወፀ፣ ዝወረደ ትእዛዛት ናብቲ ዓዲ ዘመሓላልፍ ማለት እዩ። እቲ ወረዳ ኮይኑ ሲ ካብ ዞባ፣ ንኡስ ዞባ፣ ንኣብነት ብላዕሊ ብዞባ ካብ ላዕሊ ካብ ቤት ጽሕፈት ፕሬዚደንት ካብ መንግስቲ እንድሕር ትእዛዝ ተቐቢሉ ናብ ንኡስ ዞባ የውርዶ። ንኡስ ዞባ ኸዓ ናብ መጋባእያ ኣቢሉ ከም ዝበጽሕ ድሕሪ ምግባር፣ እቲ መጋባእያ ትእዛዛት ናይ መንግስቲ ዘመሓላልፍ፣ ግብሪ ድዩ ወይ ኣገልግሎት ውረዱ ዝብል ድዩ ወይ ገለ ድዩ፣ ዝኾነ ይኹን ትእዛዛት ዘተግብር ናይ መንግስቲ መቋጻጸሪ ሓደ ኣርም ወይ ሓደ መሓውር ከም ዝተተኸለ ይገልጽ። ሕጂ እዚ ብጣዕሚ ኣገዳሲ እዩ። ነየን እዩ ዝትክኦ ዘሎ፣ ነየን እዩ ዝግልብጦ ዘሎ? ነቲ ባይቶ። እቲ ባይቶ ዝበሃል ዝነበረ እንታይ ነይሩ? ቦተም ኣፕ፣ ካብ ታሕቲ ንላዕሊ እዩ ዝኸይድ ነይሩ። እቶም ደቂ ዓዲ ናቶም ባይቶ ምህልዎ፣ ናቶም ባይቶ ህልዎ፣ ኣብቲ ባይቶ ኮይኖም ከዓ ናብቲ ምምሕዳራዊ፣ ናብቲ ናይ ወረዳ ገለ እቶም ተወከልቲ ሓደ ከክልተ ገይሮም ከዓ ኣብቲ ወረዳ እከቡ። ሽዑ ከምኡ እንዳበለ ናብ ገለ፣ ናብ ዞባ፣ ናብ ኣውራጃ፣ ናብ ገለ እንዳበለ ከይድ ማለት እዩ። ስለዚ እቲ ከምኡ ዓይነት ቅርፂ ቦቶም ኣፕ ክኸውን ከሎ፣ እቲ ድምፂ ድሌታት ናይቲ ህዝቢ ከም ንክትግበር ዝሓሸ ዕድላት ትህሉ ማለት እዩ። ሕጂ እቲ ኔሽን ቢልዲንግ ዝተፈጥረ ዓይነት ሃገራውነት ወይ ዓይነት ኔሽን ኣብ ኤርትራ ግን ብከምዚ ንብሎ ዘለና ንምቁፅፃር ናይ ህዝቢ ንክጥዕም ተባሂሉ ዝተሓለነ ዝተሰርሐ ዓይነት ቅርፂ ምዃኑ ሸትል ትሮንቮል ኣብዛ ትርእይዋ ዘለኹም ፅሕፍቲ "The process of nation building in post-war Eritrea, created from below or directed from above" ትብል ኣላ። እዚ ኣብ ጉግል ኣትኹም ብቐጥታ ክትረኽብዎ ትኽእሉ፣ ኣንቢብኩም ክትመሃረሉ ትኽእሉ ፅሑፍ ስለ ዝኾነ ክትካፈልዎን በዚ ኣጋጣሚ እዚ ዕድመ የቕርበልኩም። ንምንታይ ግን ሕግዘና? እቲ ንብሎ ዘለና ብመስርሕ ቀስ ብቐስ ዝተስገደደ ዓይነት ኣተሓሳስባ፣ ዓይነት ቅርፂ ምዃኑ እቲ ሃገራውነት ደኣ እምበር ከምዚ ብተፈጥሮ ዝነበረ ኩሉ ግዜ እቲ ኣህዛብ ነይሩ ንብሎ ዘለና ናይ ኤርትራ ናብ ሓደ ህዝቢ ክቕየር ከሎኻ ሓንቲ መዓልቲ፣ I mean፣ ኩሉ ግዜ ዝነበረ ዘይኮነሲ ብመስርሕ ስቴፕ ባይ ስቴፕ እንዳተቐያየረ ዝኸደ ዓይነት ኣካይዳ ምዃኑ ገለ ካብዚ ነምፅኦ ዘለና ኣብነታት እንዳረኣና እውን ክንርዳእ ንኽእል ማለት እዩ። እወ፣ ናይ ብሓቂ ፅቡቕቲ ኤግዛምፕል እዩ ምፅእዋ። እቲ ካብ ላዕሊ ናብ ታሕቲ ድዩ ወላ ካብ ታሕቲ ንላዕሊ ዝብል ሓሳብ፣ እሳ እታ ህዝቢ ዝመረፆ መንግስቲ እዩ ዘካይድ ትብል ኮር ኮንሰፕት ናይ መሰረታዊ ኣምር ናይ ዲሞክራሲ ንዓ እዮም ገልቢጦማ። ግን ሃገራዊ ከዓ ከምኡ እዩ ዝገብር። ነታ ህዝቢ ዝመረፆ መንግስቲ እዩ ዘመሓድር ዝበሃል ሲ፣ ኖ፣ ኖ፣ ውድብ ዝመረፆ፣ ኣብቲ ውድብ እውን ውሕዳት ሰባት ዝመረፅዎ ሰባት እዮም ዘካይድኹም። እዚኦም እንታይ ገብሩ? ሓንሳብ እቲ ምምሕዳር ባይቶ ድዩ ምምሕዳር ገለ ቀይርዎ፣ ሓንሳብ ባንዴራ ቀይሩልኩም፣ ሓንሳብ ኣርማ ቀይሩልኩም፣ ሓንሳብ እዚ ክልኩል ይብልኩም፣ ሓንሳብ እዚኦም ፀላኢ። ሕጂ እቲ ተደጋጋሚ ኣክሽናት እሶም ዝወስድዎ ምስ ረኣኻ፣ ንነፍሲ ወከፍ ኣክሽን፣ ንነፍሲ ወከፍ ተግባር ዲና ክንቃወመን ዘለና ወይስ እዘን ኣክሽን እዚአን፣ እዘን ተግባራት እዚአን ካበይ መሰረተን፣ ካበይ እየን ዝመፃ ዘለዋ? ሽዑ እዚ ሃገራውነት ዝበሃል ኣተሓሳስባ እሱ እዩ እቲ መሰረት ንሪኦ ዘለና። ክግብተካ እንድሕር ደልዩ ሓደ ኣተሓሳስባ ኣብዚ ደንበ ተቃውሞ እኮ ነይሩ። ከምዚ ፀላኢ ፈጥረልካ። ሕጂ ኣድሓኖም ነብሱ ይምሓሮ፣ ኣድሓኖም ገብረ ማርያም እንታይ ብሎ ነይሩ መሲልካ? ነዚ ናይ ከበባ መንፈስ ይብሎ። ሕጂ ፀላኢ ተፈጢርልካ ኣሎ ማለት እዩ። ናይ ከበባ መንፈስ ምስ ተፈጠረልካ you react። ሕጂ እንታይ እዮም ዝብሎ ዘሎ? ፀላኢ ፈጥሩልካ፣ ምምሕዳር ገብሩልካ፣ ዞባ ምስ ከም ዝብሉካ፣ እቲ ዞባ ዝገብርዎ እውን ንምምሕዳር ዝጥዕም ኣይኮነን። ንኣብነት ኣብዚ ናይ ዞባ ደቡብ ብዙሕ ክስታይ ይበሃል ነይሩ። Like፣ በዚ ናይ፣ ኣነ ብዙሕ ግዜ ብስራሕ ትራቭል ገብር ስለ ዝነበርኩ፣ በዚ ናይ መጃና ገፅካ ምስ ከድካስ እቲ ምምሕዳሮም all the way ናብ መንደፈራ እዮም ዝኸዱ። ሕጂ ዲስታንስ ርሒቕና ዝበሃል ምሻ ማቴሪያል ነገር እዩ፣ ግን ሜጀር ኢኻ ርሒቕና ኣለካ። ከምዚ ባፅዕ ዝመሓደሩ ሲ ናቕፋ እዩ ምምሕዳርኩም በሃል ወይ ባረንቱ ዝነበሩስ፣ ኖ፣ ኖ፣ እንታይ ኣቑርደትን ባረንቱን ከምኡ ነይሩ። እዚ ኩሉ ሜጀር ፖርሽን ናይ ቆላ ሰራየ ዝበሃል ሲ ብታሪክ እውን፣ like፣ ከምዚ ንባረንቱ ኣይከይድን እዩ። ግን ሓደ ኢኹም ደሓን ገለ ምስ በልካ ግን ኢምፖዝ ኢኻ ትገብሮ ዘለኻ። እንታይ እዩ ጥቕሙ ምስ በልካ ሲ እቲ ጥቕሚ እውን ትስእኖ ኢኻ። ሕጂ እንታይ ይገብር ኣሎ መሲልካ? ናቱ ዓይነት ኣተሓሳስባ፣ ናቱ ዓይነት ገለ ኣብቲ ሰብቲ የስገድዶ ኣሎ ማለት እዩ። መሪፅና ንሕና ብጂኦግራፊ እዚ ዝቐርበና፣ ዋላ እኳ ብታሪክ ምስ ከም ዝፀናሕና ገለ መለ ዝበሃል ነይሩ እንትኾንካ፣ እቲ ህዝቢ ከዓ ፈፂሙ ኣይነበረን፣ ኣይተሳተፈን። ኣነሲ እቲ ዞባታት ምስ ተቐየረ ብድሕሪኡ፣ ብድሕሪ ማንዚስ ኢና ሳዋ ከይድና፣ ሓምሻይ ዙርያ ከይድና። ሕጂ ካበይ ዞባ ኢኹም መፂኹም ምስ ተባህሉስ ብዙሕ ሰብ ሓድሽ ስለ ዝኾኖም ዘይፈልጥዎ ፀኒሖም። እንድዒ እቲ ዓድና ምንታይ እያ ዞባ ኣትያስ ኣይፈለጥኩን ይብለካ ብዙሕ ሰብ። ምክንያቱ ካብ ውሽጢ ኣይኮነን መፂኡ፣ ዲማንድ ኣይኮነን ኣምፂኡ። ስለምንታይ እዩ ከምዚ መፂኡ ምስ በልካ ግን እቲ ክቋፃፀረካ ዝደሊ ሰብ ነቲ ምምሕዳርካ ንዑ እዩ ዘፍርሶ፣ ነቲ ትኸደሉ ስርዓት፣ ነቲ ገለ። ጥልያን እውን እኮ ከምዚ እዮም ገይሮም። ነቶም ጭቃታት ገለመለ ኣልጊሶም ምስሌነ ኣምፂኦም። ምስሌነ ሪፕረዘንታቲቭ ናይ ጥልያን እዩ ማለት እዩ። ሕጂ ነቲ ምምሕዳርካ ይሰብሮ ኣሎ ማለት እዩ፣ ክግብተካ ዝደሊ። ሕጂ ኣብዚ ናይ ደንበ ተቃውሞ እንታይ ይበሃል ነይሩ? ንስርዓት ህግደፍ ተደኣ ክነውድቆ ኮይንናሲ፣ እተን ቀንዲ ሓይሉ ንዐን ኢና ክነፍርሰን ዘለና። እተን ሓይሉ ናይ ስለያ፣ ናይ ወታደር፣ ናይ ፋይናንስ፣ ናይ ገለ ኢሎም ሓሙሽተ ሽዱሽተ ሊስት ገብርወን፣ ሽዑ ነዚአን ኢና ንብለካ። እዚአን እተን ግኡዛት ነገራት እየን። ብድሕሪ እቲ ስለያ ሰብ ኣሎ። እቲ ሰብ ከዓ ኣሚኑ እዩ ዝገብሮ ዘሎ። እቲ ፋንድሬዝ ዝገብር ዘሎ ሰብ ኣሎ። እሱ ከዓ ኣሚኑ እዩ ዝገብሮ ዘሎ። ነዚ ሰብ እዚ ሓሳቡ ዝጠወዮ ኣተሓሳስባሲ እንታይ እዩ? ሕጂ እቲ ቃልስና ምስቲ ኣተሓሳስባ እዩ። ሕጂ ቃልሲ ኣንጻር ሓሳብ ከ ይካየድ ድዩ? ኣንጻር ሓሳብሲ ክትቃለስ ትኽእል ዲኻ ዝበሃል? እወ ትኽእል። እሱ እንዲ ቀንዲ ቃልሲ። ካብቲ ንሓደ ሰብ ሰልዲ ትምንጥሎ፣ ብረት ትምንጥሎ፣ ትትኩሰሉ ገለ እኮ፣ እዚ እኮ እቲ ግኡዝ ነገር እዩ። እሱ እውን ክትኩሰልካ እዩ እንድሕር እሱ ከማን ይበዝሕ። እቲ ሓሳቡ እንድሕር ስዒርካዮ ግን ተእምኖ ማለት እዩ። ሕጂ ነቲ ንዕኡ ክትገብር ከዓ ነታ ፊሎዞፊ፣ ነታ ኮር ናቱ ንዓኣ ኢኻ ክተለልያ ዘለካ፣ ንዓኣ ኢኻ ክተቃልዓ ዘለካ። ኣብዚ ናይ ሃይማኖት ገለ ከይኮነና እምበር፣ ኣብ I think Ephesians ዝበሃል መፅሓፍ ኣሎ፣ ኤፌሶን ዝበሃል መፅሓፍ ኣሎ። እታ ናይ መወዳእታ ቻፕተር ቃልስና ከምዚ ኣንፃር ኣተሓሳስባ እዩ ዝብሎ፣ ማለት against principalities ይብል ናይ እምበር against ግኡዝ ሰብ ኣይኮነን። ኣንፃር ኢሳያስ፣ ኣንፃር ገብረ መስቀል፣ ኣንፃር ዓንደ መስቀል፣ ኣንፃር ኣሕመድ ገለ ኣይኮነን። ነዚኦም ሓደ ገይርዎም ጨቢጥዎም ዘሎ ኣተሓሳስባ እቲ ሃገራውነት፣ ናሽናሊዝም ዝበሃል እዩ። ሜይቢ ገሊኦም ሰባት እዎ ኖ ሃገራውነት እኮ ፅቡቕ እዩ፣ እዚኦም ብጌጋ ስለ ዘተግብርዎ ዘለዉ እዮም ዝብለካ ከዓ ኣሎ። እሞ እስከ ኣብነት ጥቀሱለይ፣ ብፅቡቕ ዘተግበርዎ ሃገራት ጥቀሱለይ። ማለት I'm happy to learn፣ ማስ ክመሃር ድሉው ኣለኹ ኣነ። ኣነ ክጠቕሰልኩም እኽእል እየ። ሂትለር ኣሎ፣ ሙሶሊኒ ኣሎ፣ እዞም ኩሎም በዓል መንግስቱ እውን ሃገራውነት እዮም ዝብሉ ነይሮም። ምሻሎ ኢትዮጵያ ትቕደም ማለት እኮ ካብኡ ነይሩ። ሽዑ ኢትዮጵያ ትቕደም ምስ በለካ ኣብ ፅርግያ ወድኻ ክዝሕዝሖ ከሎ ኢትዮጵያ ስለ ትቕድም እዩ ካብኡ እዩ ዝብለካ ዘሎ። እቲ ናሽናሊስት ዝበሃል ንሰብ ድሕሪት ገይሩ ግኡዝ ነገር ኣብ ቅድሚት ገይሩ ከም ሲምቦል ንነብሱ ላዕሊ ዝሰቅል ማለት እዩ። ኣጣቃዕቲ ኣርቲስትታት ገለ መለ ከዓ የዋፍር። ሓንቲ ፅሕፈት ዓንተወይ ዲስካስ ንገብር ነርና ከይጀመርኩ ከለኹ፣ ሓንቲ መፅሓፍ ነይራሲ ኣብ ግዜ ክሩስቸቭ፣ ናይ ክሩስቸቭ ታሪክ እያ ክስታይ ትገብር ነይራ። እንድሕር ትረኣየካ ኣላ ረኣያ እሞ፣ ናይ ክሩስቸቭ ራሻ ናይ ቀደም መፅሓፍ እያ። ግን እንታይ ኢልዎ መሲልካ? እቲ ዝፈጠሮ ንጉስ፣ ነዚታት ዝፈጠረ ንጉስ ኢልዎ፣ the king is a saint ኢልዎ። Even if the king is a saint፣ እቲ ንጉስ ወላ መልኣኽ ተኾነ፣ his government destroys art, not because it bans the subject of painting, but it crushes the souls of artists ኢልዎ። ሕጂ ብኸምዚ ገባብ ንጉስ ምስ ሰራሕካ እቲ ሰብ ዋጋ የብሉን፣ ወላ መልኣኽ ይኹን እቲ ሰብ። እቲ ስርዓት ሰሪሕዎ ዘሎ እዩ። ነቲ ኣርት ስለ ዝኽልክሎ ደይኮነሲ እንታይ እዩ ሶል ናቶም ክራሽ ዝኾኑ ኣርቲስት ስለ ዘለዉ እቲ ሶም ዘካየድዎ ኣርት በቃ ይመውት ማለት እዩ፣ ይድምስሶ። እቲ ሃገራውነት ከምኡ እዩ ዝገብር። ሽዑ ኣብ ሕርሻ እንስሳ እተን ደርሁት እንታይ እየን ዝብላ? ኣርባዕተ እግሪ ፅቡቕ ክልተ እግሪ ሕማቕ እብላ ማለት እዩ። ባዕለን ክልተ እግረን ከለዋሲ ከምኡ እቶም ኣርቲስት ማለት እየን፣ ሜድያ ማለት እየን ንሰን። ምኽንያቱ ኣንፃር ጥቕሙ ዝቃለስ ሕብረተሰብ ይፈጥር ማለት እዩ። ሕጂ እንታይ እየ ክብል ደልየ? እቲ ሃገራውነት ዝበሃል ከምዚ እዛ ናይ ሸትል ትሮንቮል ፅሕፍቲ ፅቡቕቲ ገይራ እያ ትገልፆ፣ ኣብነት እያ ከዓ ትህብ ዘላ። እቲ ብዓብዩ ግን ኣብ ነዚ ሓሳብ እዚ ኣብ መጋባእያ ኣብ ገለ ምስ ኣውረድዎ፣ ኣብ ባይቶ ምስ ኣፍረስዎ ገለ መለ፣ ሽዑ እንታይ ገብሮ መሲልካ? ኣብ ቅዋም ዝበሃል ወላ ኣይተግበር ኣብኡ የእትዎ፣ ኣብቲ ሕጊ ዝበሃል ነገር ኣብኡ የእትዎ፣ ኣብቲ መምርሒ ዝበሃል ነገር ኣብኡ የእትዎ። ሽዑ ኣቨሬጅ ሰብ ከምዚ ቅቡል ውሁብ ገይሩ ካብኡ እናተበገሰ ዛረብ። ከምኡ ምስ ኮነ ተሳዒሩ ማለት እዩ። ሰብ ካብ ከምዚ ሰብ ክስዕሮ ይክእል ማለት፣ ዋላ ኣብ ኮምፒውተር እንታይ ኢና ንብል? ኦፐሬቲንግ ሲስተም ዝበሃል ኣሎ። እታ ኣፕሊኬሽን ኣልጊስካ ካልእ ኣፕሊኬሽን ምስ ጸዓካ እታ ኦፐሬቲንግ ሲስተም ዘ ሴም እያ። ኦኬ ሚንስ ኦኬ፣ የስ ምን ምሻለካ ካልእ ኦፐሬቲንግ ሲስተም እዩ ክጸዓን ዘለዎ ለውጢ ክመጽእ ተኾይኑ። ሕጂ እታ ኣብ ላዕሊ ላዕሊ ለውጢ ስለ ዝገበርካ ገለ እቶም ሰባት ብሃገራውነት ብናሽናሊዝም፣ ኢትዮጵያ ትቅደም ዶ ዋላ ኩሉ ድሕሪ ሃገር ገለ ዝብል ምስ ተሰርሑ ንሓቂ ዝኽሕዱ ቀተልቲ ሰብ እዮም ዝመፁ ዘለዉ። ወላ እኳ ኢንዲቪዥዋል ብክራይም ኣይተኽሰሶም፣ ሰይንት እውን እንተኾነ ቅዱስ እውን እንተኾነ እቲ ዘካይዶ ዘሎ እቲ ሲስተም ግን ቀታሊ እዩ ማለት እዩ። ሕጂ እንታይ ኣብነት መፅያት ንፀኒሓ መሲልካ፣ እቲ ሃገራውነት ዝበሃል ኣባና ኣብዚ ጥቓና ትሪኦ ኢኻ። ሃገረይሲ ወላ ትጋገ እምበር ምስኣ እየ ይብለካ። እምቧ፣ እቲ ጌጋ እኮ ከምዚ ምሻለካ ናይ ታይፖ ናይ ፅሑፍ ጌጋ እኮ ኣይኮነን። በቲ ጌጋ እኮ ሰብ ሞት ኣሎ። በቲ ጌጋ እኮ ከተማ ዓኑ ኣሎ፣ ህዝብታት ይፀንቱ ኣለዉ፣ ናብራ ማዛበል ኣሎ፣ ዕድላት ይጠፍእ ኣሎ። ወላ ትጋገ እምበር ኣነ ምስኡ እየ ተይልካ ከምዚ ዓይነት እዚ ምስ ነብሱ ዝተፃልአ ሰብ ወላ ሓንቲ ክትብሎ ኣይትኽእልን ኢኻ። ከምዚ ዓይነት እዚ ለውጢ ከምፅእ እውን ኣይክእልን እዩ። ምኽንያቱ ንፅባሒቱ እዚ ኣብ መንበር ኮፍ ምስ በለ ወላ እስኻ ተጋገ እምበር በዚኣ ክትጠፍእ ኢኻ ክብለካ። ምኽንያቱ ሽዑ ስልጣን ኣለዎ። ስለዚ እቲ ሃገራውነት የዕውረካ እዩ። ከምታ እስኻ ዝበልካ ኣማራፂ የለን ድዩ ኣሎ እምበር ኣሜሪካ እኮ ቅዋም ሰሪሖም ብግስ ምስ በሉ ሽግር ረኺቦም። ከመይ ኢና ክንገብር ምስ በሉ 10 ኣመንድመንትስ ኣምፂኦም ነቲ ቅዋም ዘመሓይሽ ማለት እዩ። 10 ቢል ኦፍ ራይትስ እዮም ዝበሃላ። እዚአን መሰላት እዚአን ነቲ ቅዋም ዘተግብሩሉ ማለት እዩ። ዓዲ መሰል፣ ዓዲ ሕጊ ትገብሮ ከዓ እሱ እዩ። መሰል ኢኻ ትሓትት። ብዛዕባ እዚ ኮምፕሮማይዝ የለን። ፈርስት ኣመንድመንት ብዛዕባ ናፅነት ናይ ሓሳብካ ምግላፅ፣ ሰከንድ ኣመንድመንት ብዛዕባ ነብስኻ ምክልኻል፣ ሰርድ ኣመንድመንት ገለ ነብስኻ ኢንክሪሚኔት ዘይምግባር፣ ሓምሻይ ኣመንድመንት ገለ ከምኡ እንዳበሉ እቲ መሰል ዝበሃል እዚ እዩ ክና ክንቃለሰሉ ዝግባኣና። ዝኾነ ሰብ ሓራ ኣውፂአልኩም፣ ናፅነት ኣምፂአልኩም ገለገለ ዝብል የብሉ። ንነብሱ ናፃ ወፂኡ ንካልኦት እውን መሰሎም ከኽብረሎም ክኽእል ኣለዎ። እዚ እቲ ኣብ ኣልተርናቲቭ ናይ ሃገራውነት ዓዲ መሰል ኣብ ኣቦታትና እውን ነይሩ እዩ። ዱኽዐ እዮም ዝብሉ፣ መሰለ እዮም ዝብሉ ዝበሃል ምሽ ኣሎ። በቃ እሱ ኢና ክንቃለሰሉ ዘለና እምበር ኣተሓሳስባ ማርክሲዝም ድዩ ናሽናሊዝም ድዩ ገለ ካብ ካልእ ቀዲሕካ መፂኻ ኩላህና ማርክሲስት ዘይኮንና ይበሃል እዩ። ጌጋ እዩ ኣተሓሳስባ እዩ። ቃልስና ከዓ ኣንፃር እዚ እዩ። እዚ ናሽናሊዝም ዝበሃል ከዓ ሓደ ቀሹ ብናሽናሊዝም ምኽንያት ዝተቐትሎ ዝጠፍኦ ሰብሲ ኣነ ናሽናሊዝም ፀገም የብሉ እንተኢልካ ብጌጋ ተረዲእዎ ኣሎ ማለት እዩ። ከም ፍቕሪ ሃገር ገይሩ እዩ ድሓስቦ ዘሎ እሞ ሃገርካ ምፍቃር ደኣ እንታይ ሕማቕ ኣለዎ፣ ኣሕዋትካ ደኣ ትፈቱ እምበር ገለ። ኖ፣ ናሽናሊዝም ኣብ ፅልኢ ሰባት ዝነብር፣ ኣብ ፅልኢ ህዝብታት ዝነብር ኣተሓሳስባ እዩ። ነዚ ከዓ ክንቃለሶ ኣለና ማለት እዩ። ካልእ ምዛ ክትብላ ዝፀናሕካሲ እንታይ ከዓ መፅያትኒ ፀኒሓ፣ እዛ ናይ ኣለም ሰገድ ኣባይ፣ ፕሮፌሰር ኣለም ሰገድ ኣባይ ኣብ ፍሮስት ስቴት ዩኒቨርሲቲ ኣብ ሜሪላንድ ዘሎ ኣብኡ ፕሮፌሰር እዩ። ኣብ 2017 ዝሓተማ ሓንቲ መፅናዕታዊት ፅሕፍቲ ኣላ፣ The Historical Orbit of Eritrea's Agony ትብል እንድያ። ብዛዕባ እቲ ናሽናሊዝም ሲ እንታይ ፅቡቅ ኣለዎ ገለ ትብል ሓንቲ ነጥቢ ኣልዒልካ ነርካ ምሽ? ሕጂ እንታይ እዩ ዝብል ፕሮፌሰር ኣለም ሰገድ ኣባይ፣ ኣብ ግዜ ቃልሲ ናይ ናፅነት ሲ እቲ ምህናፅ እቲ ናሽናሊዝም ስትሬት ፎርወርድ እዩ ነይሩ ወይ ኮምፕሊኬትድ ኣይኮነን፣ ዝተሓላለኸ ኣይኮነን ነይሩ። እሱ ከዓ እንታይ እዩ፣ ንሕና ኣንፃር እዚ ዘሎ ጨቋኒ ኣጋዛዝኣ ወይ ኣተሓሕዛ ናይ ኢትዮጵያውያን ንቃለስ ኣለና። ስለዚ እቶም ንቃለስ ዘለና፣ እቶም ንጭቆን ዘለና ሲ ኤርትራውያን ኢና። እዚ ከዓ እቲ ናትና ናሽናሊዝም ዓይነት ኢሉ እቲ ቃልሲ ፍሬምድ ንክኸውን ከቢድ ኣይነበረን ይብል። ኣብ ናይ ጳውሎስ በዓታይ እውን ከምኡ ዓይነት ኣርጊመንት ኣንቢበ ነይረ። ኣብቲ ዳርጋ ምሻሎ ኣዝዩ ሳክሰስፉል ዝኾነ ናይ ሃገራውነት ኤንጂን ከም ዝነበረ ኣብ ግዜ ቃልሲ፣ ነቲ ቃልሲ እውን ድርኺት ኮይኑ ከም ዘዐወቶ ዝዛረበሉ ነይሩ። ሕጂ እንታይ እዩ ዝብል ዘሎ ፕሮፌሰር ኣለም ሰገድ፣ እቲ ጸገም ግን ድሕሪ ናጽነት እዩ ወይ ድሕሪ እቲ ምዝዛም ናይቲ ኲናት ሽዑ ግን ጸገም መጺኡ። ነዞም ዝተፈላለዩ ኣህዛብ ቅድሚኡ ካልእ፣ ማለት ከምኡ ዓይነት ጥምረት ዘይነበሮም ብጀካ እታ ናይ ሓባር ስቓይ ናይ ሓባር ቃንዛ ትጥርንፎም ዝነበረት ከም ምሻሎ እቲ ሓደ ኣይደንቲቲ ጌርካ ክትጭፍልቐሎም ዘኽእል ዓይነት ኩነት ኣብ ዘይብሉ ነዚ ንክትፈጥሮ ጸገም ኮይኑ ኢሉ ይዛረብ። ሕጂ እንታይ እዩ ነጥቢ ዘምጽእ? ንሓደ ኤርነስት ገልነር ዝበሃል ስኮላር ንዕኡ ብምምጻእ The Social Structure of Agrarian Societies፣ ናይ ብሕርሻ ብማሕረስ ዝነባበሩ ማሕበረሰባት ከምዚ ናትና ኣህዛብ፣ እቲ ናሽናሊስት ዝበሃል ወይ ሃገራዊ ዝበሃል ፕሪንሲፕልስ ብቐሊሉ ሲ ክርዕምዎ የጸግም እዩ። እዚ ናሽናሊስት ፕሪንሲፕል ዝበሃል ከ እንታይ ዝገብር? እቲ ፖለቲካውን እቲ ባህላውን ኤንቲቲስ ንዕኡ ጠርኒፉ ብሓንሳብ ድሓር ከምዚ ካልቸራል ሆሞጂኒቲ ኢልዎ ኣሎ። ሕጂ ካልቸራል ሆሞጂኒቲ ወይ ባህላዊ ዝኾነ ውህደት፣ እቲ ሓደ መንነት፣ ሓደ ልቢ ገለ ክንብሎ ዝጸናሕና ማለት እዩ፣ ካብ ዓንቶይ ኣትሒዝካ። ሕጂ እዚ ኸዓ ምስ ምንታይ እዩ ዝተኣሳሰር? ምስቲ ፖለቲካዊ፣ ባህላዊ ኤንቲቲስ ወይ ባእታታት ምስኡ ብምጥማር ሓደ ዓይነት ወይ መልክዕ ናይ ሃገራውነት ንምግባር ዝፍተን ፈተነ ግን ዕዉት ኣይከውንን ወይ ዝተሓላለኸ ይኸውንን ኢሉ፣ ወይ ዝተሓላለኸ ይኸውን፣ ይቕሬታ፣ ኢሉ። ሕጂ እንታይ ኢሉ ከም ሳዕቤን ናይዚ፣ the Eritrean government sees it as its mission to dismantle the tightly knit rural communities, breaking down their collective identity and instead connect individual citizens directly to the state apparatus, thereby integrating them into the nation state community ይብል። እዚኣ ኸዓ ልክዕ ምስታ ናይ ሸትል ትሮንቮል ዝብላ ዝነበረ። ሕጂ ነዚ ንምትግባር ግን ነዚ ንብሎ ዘለና ሃገራዊ መንነት ንምፍጣር፣ ነቲ ሃገራውነት ንምስራሕ እቲ መንግስቲ ኤርትራ እንታይ እዩ ገይሩ ዝብሎ ዘሎ፣ ከም ሚሽን ናቱ ወይ ከም ቀንዲ ፕሮጀክት ናቱ ገይሩ ዝሃነጾ ተሎ፣ ነቲ ታይትሊ ኒት ዝኾነ ናይ ገጠር ሕብረተሰባት ንዕኡ ንምብታን፣ ንዕኡ ንምብቋር ስርሒ ኢሉ ተተሓሒዝዎ ብለካ ኣሎ። ሕጂ እዚ እቲ ዓንቶይ ከም ኣብነት ኣምጺኻዮ ዝነበርካ፣ እቲ ምስቲ ናይ ምብታን ኣውራጃታት ደሓር ዞባታት ክምስረታ ከለዋ፣ ካልኣይ ከኣ እቲ ናይ ባይቶ ዝነበረ ቅርጺ ብመጋባእያ ክትካእ ከሎ፣ ሕጂ እቲ ሕብረተሰብ ዘለዎ ታይትሊ ኒት ወይ ዝተጠናነገ ንዘመናት ዝኸደ ዓይነት ቅርጽታት ናይ ኣነባብራን ኣወዳድባን ንዕኡ ክትብንጥሶ ከለኻ፣ ሽዑ ከምዚ መተኣሳሰሪ መላጋገቢ ዘይብሉ ይኸውን እሞ፣ ንዓኻ ከም ዝጥዕመካ ጌርካ ሽዑ ሓደ ሓድሽ ዝኾነ ኮሌክቲቭ ወይ እኩብ ዝኾነ መንነት ትፈጥር ይብል ኣሎ። ካልኣይ ከኣ፣ instead connect individual citizens directly to the state apparatus ይብል ኣሎ። እዚኣ ኸኣ ኣገዳሲት እያ። እዚኣ ሕጂ እታ ፋንክሽን ወይ ተራ ናይታ መጋባእያ ትብል ነጥቢ ሸትል ትሮምቦል ኣምጺዋ ዝነበረ። እንታይ ትኾን ኣላ መስለካ? እቲ ተራ ዜጋሲ ዳይሬክትሊ ናብ መንግስቲ ኮኔክትድ ይኸውን ማለት እዩ። ካልእ ከኣ ምስኣ ትኸይድ ከይረሳዕኳ ከለኹ ከኣ፣ ኣብዛ ናይ ኣለም ሰገድ ኣባይ ከኣ ሓንቲ ነጥቢ እንታይ ኣላ? እቲ ኤርትራውነት ኣብቲ ግዜ ቃልሲ ንናጽነት ክፍጠር ከሎ፣ ዋላ ኣብ ሱሳታት ዝነበረ ከኣ እቲ ኢትዮጵያውነት ዝበሃል ሓድሽ ኣተሓሳስባ መጺኡ ነይሩ። ሽዑ እቲ ናይ ናሽናሊስት ሙቭመንትስ ገለ ዝዕንብብሉ ዝነበሩ ገለ ግዜ እንዲቲ እቲ ናይ ሱሳታት መቸም ድሕሪ ካልኣይ ኲናት ዓለም ዝነበረ ኣብቲ ናይ ዲኮሎናይዜሽን ግዜ ምስ ምንባሩ ከምዚ እቲ ናሽናሊዝምሲ ከምዚ ከም ፋሽን ኮይኑ ዝዕንብበሉ ዝነበረ ግዜ እዩ። ሕጂ እቶም ኢትዮጵያውነት ዝብል ኣይደንቲቲ ዓንቢቡሉ ኣብ ዝነበረ፣ ድሓር ኢትዮጵያ ኸኣ ንኤርትራ ሃይለ ስላሴ ጎቢጡ ምስ ሓዞ፣ ኣብ ትሕቲ ቁጽጽር ኢትዮጵያ ምስ ኮነት፣ እቲ ቃልሲ እውን ምስ ተጀመረ፣ እቲ ጽልኣት ናይ ኢትዮጵያ ምስ ምንባሩ፣ ከም ሪኣክሽን ናይ ኢትዮጵያውነት ዝተበገሰ ዓይነት ኣተሓሳስባ ምዃኑ ፕሮፌሰር ኣለም ሰገድ ኣባይ ይገልጻ እየ። ምስኣ ትኸይድ እውን እዛ ፔጊ ሆይለ ትበሃል እውን ኣብ ኖርዝ ካሮላይና ዩኒቨርሲቲ። ኣብኡ ትምህር ከኣ Eritrean National Identity, A Case Study ትብል ብ1999 ዝጸሓፈታ ሓንቲ ሕትመት እውን ነይራ። እሳ እውን ምስዛ ድብላ ዘለኹ ነጥቢ ዝተሓሓዛ ተቕርብ እያ እሞ፣ ምስዚኤን ኣተሓሒዝካ እስከ ገለ ዝመጻካ ሓሳብ ተሎ ካብዚ ክዛረቦ ዝጸናሕኩ በሬ። ያ፣ ኣንቲ ወይ እውን ከይጠቐስካያ ምስታ ናይ ጳውሎስ፣ እቲ ሃገራውነት ካብ ግዜ ጥልያን እዩ ጀሚሩ ገለ ዝብል። ሕጂ ብዙሕ ግዜ እቲ ሃገራውነት ከም ፊሎዞፊ እንዲና ኣቕሪብናዮ ዘለና፣ እቲ መንነት ዝበሃል ከኣ፣ እቲ ኣይደንቲቲ ናይ ኤርትራውነት መንነት ዝበሃል ከኣ፣ እቲ ሃገራውነት ክሰርሖ ዝፍትን መንነት እዩ። It's not ከምዚ ሓደ ካብቲ ውጽኢት ናቱ እዩ። ሕጂ ኤርትራውነት መንነት ገለ ምስ በልካ፣ ኤርትራ ከም ሃገር ንሕሰባ እሞ፣ ዋላ ኢትዮጵያ ወይ እዚ ናይ ኣውሮጳ ኔሽን ስቴት፣ ጥልያን ምስ በልካ ጥልያን እዮም እቶም ህዝቢ። ፈረንሳ ምስ በልካ ፈረንሳ እዮም፣ ጀርመን ጀርመን እዮም። ኣብ ኣፍሪካ ግን ከምኡ ኣይኮነን። ብዙሓት ህዝብታት እዮም ኣቑሞም እተን ሃገራት። ሕጂ እተን ሃገራት ኮምፕሮማይዝ፣ ስምምዕ ኣብ መንጎቶም ኣብ ውሽጠን ዘለዉ ህዝቢ። እታ ሃገርሲ ብኮምፕሮማይዝ እያ ትቐውም። ኣነ መሰለይ ሒዘ፣ መንነተይ ሒዘ፣ ገለይ ሒዘ ኣብታ ኤርትራ ትበሃል ስምምዕ ይኣቱ። ካልእ ከኣ ከምኡ ኣብታ ኤርትራ ትበሃል ስምምዕ ይኣቱ። ኣይጭፍለቕን፣ ኣይጭፍለቕን ከኣ ንኻልእ። ሕጂ እዚኣ እታ ሃገር ተቕውም፣ እታ ኮምፕሮማይዝ ትበሃል። ሕጂ እታ ሃገር ፖለቲካል መንነት፣ ፖለቲካል ዩኒት ምስ ፈጠረት፣ ነቶም ኣባላታ ዜጋታት ትገብሮም። ሕጂ ኤርትራዊ መንነት እንድሕር ኣሎ፣ ዜግነት እዩ ንዓይ። ዜግነት እዩ፣ ካብኡ ዝሓለፈ ካልእ ትርጉም የብሉን። ኤርትራዊ ባህሊ እንድሕር ኢልካ ግን፣ ኦኬ፣ ኣብነት እስከ ሃበኒ ናይ ኤርትራዊ ባህሊ። ኣበላልዓ፣ ኦኬ፣ ትግርኛ ዝበሃል ወይ ተዛረብቲ ትግርኛ ዝበሃሉ ህዝቢ መግቢ ዝሰርሕዎ፣ ዝስዕስዕዎ፣ መርዓ ዝገብርሉ፣ ገለመለ እንድሕር ርኢኻዮ፣ ሓደ ባህሊ እዩ። ሽዑ ናብ ሃደንደዋ ወይ ሕዳር ዝበሃሉ ህዝቢ እንድሕር ከይድካ፣ እዚ ኩሉ ይፍለ እዩ። ኩላህና ኣብታ ኤርትራ፣ ኣብታ ዜግነት፣ ኣብታ ኮምፕሮማይዝ ኣለና። እዚኣ ናይ ሓባር ጥቕምና ኢልና ዘቐወምናያ ፖለቲካዊ ዩኒት እያ። ባህሊ ግን ናተይ ካብ ናቶም ኣይበልጽን፣ ናቶም ካብ ናተይ ኣይበልጽን እዩ። ነናህና ሒዝና መንነትና ዓቂብና ንኸዶ። ካልእ እስከ ጥቐስ ምስ በልካ፣ ናይ ኤርትራዊ መንነትሲ ካራክተርስ ዋን ቱ ስሪ ገለ በል። ሽዑ እንታይ ክብለካ እዩ? ጅግንነት። ጅግንነት እሞ ኣብ ኢትዮጵያ ኩሎም ከምኡ ብሉ፣ ኣብ ኣሜሪካ ኩሎም ከምኡ ብሉ፣ ኣብ ጀርመን ጅግና ኣይኮናን ዝብል ህዝቢ ዶ ኣሎ እዩ? ከምዚ ኣትሊስት እቶም ፖለቲካዊ ውድባት ንሕና እኳ ፈራሓት ኢና ገለ ከምኡ ዝበሃል የለን። ጅግንነት ከም ካራክተር ኣይኮነን። ሜይቢ ካራክተር እንተኾይኑ ናይ ውልቀ ሰባት እዩ። ከም ህዝቢ ግን ንሓደ ሰብ ድሕር ጅግና ኢልካዮ ካልእ ዘይጅግና ኣሎ ማለት እዩ። ከምኡ የለን። እዚ ሃገርካ ምፍታው፣ ርእሰ ምምርኳስ ገለ እዚ ባህሊ ኣይኮነን። እዚ ፖለቲካዊ ኣተሓሳስባ ሜይቢ ከዓ ጽቡቕ ግብሪ ወይ ከዓ ሞራል ተባሂሉ ንኤርትራ፣ ንኢትዮጵያ፣ ንሱዳን ንገለ ዘይኮነስ ንሰባት ጽቡቕ ካብቲ ዘለዎም ሞራል ኳሊቲ ጽቡቕ ክገብሮም ዝኽእል ባህሊ ፍሉይ ዝገብሮም ገለ ግን ኣይኮነን። ሕጂ እተን ፍሉይ ዝገብራልና እቲ ሶሻል ወይ ማሕበራዊ ዝበሃል ካራክተር ናይ ኤርትራ ተባሂሉ ንበይኑ ዝወሃቦ የለን። ናይ ትግርኛ ኣሎ፣ ናይ ኩናማ ኣሎ፣ ናይ ዓፋር ኣሎ፣ ናይ ሳሆ ኣሎ፣ ነናቶም ኣካይዳ። ኣብ ገሊኡ ኸዓ ደመሳስለና ኣጉዶ ኩላና ንሰርሕ ተይልካ ሜይቢ መሳሰል ንኸውን። ከም ኣይደንቲቲ ግን እታ ሃገር ትህበካ ኣይደንቲቲ፣ እታ ኮምፕሮማይዝ ትህበካ ኣይደንቲቲ ዜግነት ጥራሕ። እዚኣ እያ እታ ፍልልይ። ሕጂ ኣብዛ ናይ ጳውሎስ ካብ ጥልያን እዩ ጀሚሩ ዝብል ዝበልካያ፣ ኣነ ሓደ ጽሑፍ ረኺበ ነይረ፣ ሕጂ ስለ ዘየዳለኽዋ ክስታይ እምበር፣ እንታይ ይብል መሲልካ? ቅድሚ 1934 ጽሑፍ ርኸቡ ኢሉ ቻሌንጅ፣ ወላ ነዞም ነዚ መደብ ዝሰምዑ ዘለዉ ቻሌንጅ ከቕርበሎም ኣነ። ጽሑፍ ርኸቡ ቅድሚኡ ዝተጻሕፈ እሞ ሓደ ሰብ ካብዛ ኤርትራ ትበሃል ባውንድሪስ ኮይኑ ኣነ ኤርትራዊ እየ ኢሉ ዝጸሓፎ ወይ ከዓ ካልኦት ካብ ኤርትራ ተብሉ እስኻ ኤርትራዊ ኢኻ ተባሂሉ ዝተጻሕፈ። ሕጂ 1980s ገለመለ እሞ እታ ሃገር ገለመለ እንድሕር ኢልካ እሞ እታ ሃገር ዘይነበረት ገለ እታ ሃገርሲ 1890 ጥልያን ሒዝዋ፣ ብድሕሪኡ ዶባታ 1905፣ 7ን 10ን ተሓንፂፁ እታ ሃገር ከም ዩኒት ቆይማ እያ። ኮሎንያ ኤሪትሪያ ከዓ ይብልዋ ነይሮም እዮም። ገለ እዚታት ኣይንኽሕዶን እየ ዘለኹ። እቶም ኢንዲቪዥዋልስ ንነብሶም ሓደ ኣብዚኣ ቦታ እዚኣ ዝተወለደ ሰብሲ ኣነ ኤርትራዊ እየ ኢሉ ፅሒፉ ወይ ተዛሪቡ ዝበሃል ኤቪደንስ ቅድሚ 1934 እንተረኺብካ ኣነ ደልየ ስኢነ እንድየ የለን ክብል ኣይክእልን እየ። ግን ኣይ ቻሌንጅ እንድሕር ኣሎ ከዓ ውሕድ እዩ። ምክንያቱ ኣነ ደልየ ስኢነ። ሕጂ እንታይ ማለት መሲልካ እቶም ሰብ ከም ኣይደንቲቲ ንነብሶም ከም ሓበሻ ቆፅርዋ፣ እቲ ኣዝዩ ከበሳ ዝበሃል ወይ ጥልያን ገሊኦም ንገሊኡ ሰብ ሓማሴን እዮም ዝብልዎ፣ ወይ እውን ካብ መረብ ንታሕቲ ዘሎ ሰብ ንኩሉ ኣውራጃ ከየፃርዩ እዞም ሓማሴን ዝብልዎ ከምኡ ሪፈረንስ ኣሎ። እቲ ሃይላንድ ከበሳ በሃል ገለ ኤርትራዊ እዮም እዚኦም ዝበሃል ከም ዩኒት የለን። እታ ሃገር እውን ዜግነት እያ ትህበካ። እታ ሃገር ከም ዜጋ ትህብ ነገር ከዓ ብድሕሪ ካልኣይ ኩናት ዓለም ወላ ቅድሚኡ እውን ከም ኮሎንያ እያ ነይራ እምበር ኣይነበረትን። ስለዚ እንተ ደኣ ጀሚሩ ዝብሉና ኮይኑስ እንታይ እዩ ጀሚሩ? እንታይ እዩ ጀሚሩ? ሕጂ እንታይ እዩ ጀሚሩ ዝብል ዘሎ? ቃልሲ ንመሰል ማለት መሬቱ እንድሕር መንጢልካዮ ሓደ ሰብ መሬተይ ይብለካ ዶሚንያለ ገለ እንዳበሉ እዚ መሬት ወሲዶሞ ፕላስ ነቲ ሰብ ዓስከር ገይሮሞ ገለ ብዙሕ ኣብ ኮሚታት። ምስ ኣብታ ትብላ ዘለኻ በረይ ንእሽተይ ክምላኣልካ ድሓር ካብ ንድሕሪት ዝመልሰካ እውን ኣብ ኤሪትሪያን ዴይሊ ኒውስ መዓልታዊት ጋዜጣ ማለት እዩ ናይ ጉንበት 22 1947 ሕታም ኣብኡ ካብ ዝወፀ ፅሑፍ እንታይ ይብል ነይሩ? ዝበዝሑ ካብቶም 800,000 ዝበፅሑ ደይ ትምህርቲ ዘይረኸቡ ሓረስቶትን ጓሶትን ዜጋታት ኣብ ኤርትራ ዝነበሩ ሽዑ ኣብቲ እዋን ማለት እዩ 1947 ኣዝዮም ውሑዳት ጥራይ እዮም ካብኦም እቲ ፖለቲካዊ ንቕሓት ዝነበሮም ኣብቲ እዋን እቲ ይብል። ሕጂ ብእንግሊሽ እንታይ ኢሉ ይቕፅል? The Eritrean's horizon is bounded by the tribe or the village community። እዚ ኣብቲ ግዜ ዝተፃሕፈ እዩ። ዋላ እቲ ቃል ኢዝ ዝብል ዘሎ ሽዑ ስለ ዝኾነ ብናይ 1947 ኣተሓሳስባ ማለት እዩ። ሕጂ ስኻ 30ን ገለን ኢልካ ፀኒሕካ እሞ ክሳብ 47 ዝነበረ ኣተሓሳስባ እውን ንክውስኸልካ ደልየ። ሕጂ እንታይ ይብል? እቲ ኤርትራዊ ኣብቲ ግዜ ዝነበረ he does not know what he wants and he would accept any regime which did not disturb the quiet tenor of his way። ሕጂ እዚ እንታይ ማለት እዩ? ኣብቲ እዋን እቲ ሲ ፖለቲካዊ ንቕሓት ወይ ኤርትራውነት ወይ ሃገራውነት ወይ እንታይ ዓይነት ፖለቲካዊ ራእይ ኣለካ ኢልካ ሓቲትካዮ ንሓደ ካብዞም 800,000 ዝነበሩ ጓሶትን ሓረስቶትን ዝብሎም ዘሎ እዚኦም ምዚ ሕጂ ንሓስቦ ዘለና ዓይነት ኣጠማምታ ናይ ሃገራውነት ይኹን ሃገራዊ መንነት ምስኡ ዝሳነ ዓይነት ኣተሓሳስባ ይነበሮም። ንዖም እቲ ናቶም ሎያልቲ እቲ ናቶም ዘገድሶም ነገር ምስቶም ደቂ ዓዶም ምስቲ ከባቢኦም እቲ ዝዓበየ ነገር ከዓ እቲ ንዖም ዘገድሶም ከዓ ነቲ መዓልታዊ ህይወቶም ከውሕሰሎም ዝኽእል እቲ ናብርኦም እቲ ጥሪቶም ብሰላም ከወፍሩሉ ዝኽእሉ ክሓርስሉ ዝኽእሉ ዝኾነ ስግኣታት ከውሕሰሎም ዝኽእል ዓይነት መንግስቲ ከዓ ንዖም መንግስቶም ምኾኑ ማለት እዩ። እቲ ሓረስታይ እቲ ጓሳ ኣብቲ እዋን እቲ ዝነበረ ነቲ መዓልታዊ ህይወቱ ልክዕ ከምታ ኣብዛ ጋዜጣ መዓልታዊት ጋዜጣ ናይ 1947 ዝተፃሕፈት እቲ ብሰላም ክነብረሉ ብሰላም ክሰርሓሉ ዝኽእል ኩነታት ንሱ ምስ ተደፍረ ንሱ ምዃን ምስ ኣበዮ ሽዑ እቲ ኮንሽስነስ እቲ ራእይ እቲ ሓሳብ ናይ እሞ ነዚኦም እንተልጊስናዮም ነዚኦም እንተተቓሊስናዮም ሲ ብሰላም ክሓርስ ክእል እየ ብሰላም ክነብር ክእል እየ ደቀይ ብዝወፈሮ ኣይጠፍኡንን እዮም ዝብል ቪዥን ወይ ራእይ ክህልዎ ከም ዝኸኣለ እውን ኣብ ግምት ምእታው ኣገዳሲ ኮይኑ ይስምዓኒ። እዚኣ እየ ክምላኣልካ ደልየ በሬ። ናይ ብሓቂ ፅብቕቲ ሰግወ እያ ናብታ ብድሕሪኣ ክብላ ዝሓሰብኩ። ምክንያቱ እንታይ እዩ እዚኦም ሰባት እዚኦም ሲ ግራቶም ምስ ተወሰደ ወይ እውን ተገዚእና ዝብል መንታሊቲ ምስ ተፈጥረሉ ዋላ ናይ ብሓቂ ምስ ተገዝኡ ከም ቦችታቶ ናይ ኣስመራ ኣፓርታይድ ዝዓይነቱ በዚ ትኸዱን ኢኹም ገለ ምስ ተባሃሉ ዝኾነ ስምዒት ፍጠረልካ እዩ። ሪበል ትገብር ገለ ትገብር እሱ ኖርማል ሰብ ኣቨሬጅ ሓረስታይ ናይ ኣፍሪካ ዝተሰምዖ ስምዒት እዩ። ዋላ እዚ ክተንብቦ ዝጸናሕካ እውን እኮ ኣነ ክሓስቦ ከለኹ ኣብ ኤርትራ ጥራሕ ኣይመስለንን። ኣብቲ ሽዑ ግዜ ኣቨሬጅ ሓረስታይ ናይ ናይጀርያ ድዩ ወላ ናይ ኣንጎላ እንተተሓቶ እውን ከምኡ ዓይነት ሜንታሊቲ ዘሎ። ኣብ ሜትሮ ኣብ ማእኸል ከተማ ናይ ናይሮቢ ድዩ ጆሃንስበርግ ዝቕመጥ ሰብ ፍልይ ዝበለ ሶፊስቲኬሽን ህልዎ ልዕል ዝበለ ካብቲ ክስታይ እምበር እቲ ኣቨሬጅ ሓረስታይ በቃ ክነብር ግደፉኒ እዩ ዝብል። ሕጂ ኣብ ክንደይ ክልተ ሳመር ገብር ሲ መርዓ ተዓዲመ ከይደ፣ ዕላል ክኾነና ናይ ሓንቲ ዝፈልጣ ጓል፣ ኣነ ክፈልጣ ጓል ናይጀርያ እያ። ሕጂ ተዓዲመ ከይደ ኮፍ ኢልና ከለና እቶም ካዝናትና ደቂ እኳ ኢና ወይ ደቂ ሓቦ ኢና ዝብሉ ኣብ ጥቓይ ኮፍ ኢሎም ንሕና ደቂ ቤኒን ኢና ብሉኒ። ዋ ናይ ምንታይ ናይ ናይጀርያ መርዓ ኢለ እንደ መፅአ ገለ ኢለ የዕልሎም ማለት እዩ። ኖ ንሕና ደቂ ቤኒን ኢና። ዋ እሞታት መርዓት ከገለ እሳስ ናይጀርያ ደቂ ሓቦኣ ዶ ይኮኑን ትብሉ ዘለኹም ገለ ኢሎም ካዝናት I don't know ካዝን እዮም ኢሎም። ሕጂ እወ ገለ ኢሎምኒ። ግን እዚ ናይ ዮሩባ መርዓ እዩ ኢሎምኒ። ዮሩባ ዝበሃሉ ዓሌት ኣብ ናይጀርያ ኣብ ቤኒን ኣለዉ፣ ዋላ ኣብተን ጥቕኦም ዘለዋ ሃገራት ኣለዉ። ሕጂ እዚ ናይ ዮሩባ መርዓ እዩ ኢሎምኒ። ምክንያቱ ክሮስ ኣይግድሾም ዲሶም እታ ሃገር ዝበሃል ኣባና መፂኡ ከምዚ ብሓይሊ ካብ ላዕሊ ንታሕቲ ወሪዱ መስመር ገይሩ ክፈልየካ ስለ ዝደሊ እምበር እዚ ናይ ዮሩባ መርዓ እዩ እንታይ ክትብል ኣለካ ገሎም። ሕጂ ኣነ ዊርድ ኣብቲ ቅድሚኦም ኣነ ከምዚ ፍልይ ዝበለ ሓሳባት ኣምፅኤ ከምዚ ዝፈላልዮም ዘለኹ። ኣቨሬጅ ናይ ኣፍሪካ ሓረስታይ ኣብታ ናይ ናብርኡ እዩ ዘተኩር። ሕጂ እቲ ትብሎ ዘለካ እውን ካብኡ ተፈለየ ኣይመስለንን። ኣብኣ ሕጂ እንታይ ክገብር ደልየ መሲልካ 47 እንዲኻ ኢልካ እቲ ሽዑ ግዜ ኣብ ናይ ኣለም ሰገድ ተስፋይ ኣይንፈላለ መፅሓፍ ዝተፃሕፈት ሓንቲ ወይ እውን ነንብባ ነርና። ብዛዕባ ኣብ ገፅ ናይ 76 እያ ዘላ። ሕጂ ፅበት መሬት ኣጋጢሙ ሲ እንታይ ዝብሎ ዘሎ፣ ብዙሓት ደቂ ከበሳ ከስፋሕፍሑ ጀመሩ ኢሉ። ከምኦም ሓረስቶት ክርስትያን ዝሓዝዎ መሬት ገዲፎም ከዓ ናብ ቆላታት ክዝርግሑ ጀሚሩ። መብዛሕትኡ እዚ ብምብራቕ ብሳሆ ብምዕራብ ከዓ ቤን ዓምርን ኩናማን ዝተታሕዘ ወይ ምስኦም ዘደፋፍእ ስለ ዝነበረ እዚ ምስፍሕፋሕ እዚ ነቲ ኣቐዲሙ ዝተጠቕሰ ምፍጣጥ ዘስዕብ ኮነ ኢሉ። ካብኡ ደሓን ናብ ካልእ እንዲ ዝኸይድ ግን እንታይ ይብለካ ኣሎ መሲልካ ካብ ቆላታት ካብ ከበሳታት ናይ ኤርትራ ናብ ምዕራብ እሞ ከዓ ናብ ቆላ ከይዶም ምስ ኩናማ ዝዳፋፍኡ ህዝቢ ነይሮም። ሕጂ ሕሰቡ ሓደ ሰብ ካብ ከበሳ ናይ ኤርትራ መሬት ፀቢብዎ ናብ ምዕራባዊ ቆላ ከይድ። ሕጂ ኣብቲ ዳሕራይ እዋን እንተሪኢኻ ገሊኦም ባድመ እዮም፣ ገሊኦም ዓዲ ሃኪን እዮም፣ ዓዲ ተኽላይ ድዩ ዋላ ገለ፣ ገሊኦም ከዓ ዓዲ ጎሹ እዮም። ሕጂ እቲ መስመር ናይ ኤርትራን ናይ ኢትዮጵያን ናይ ትግራይን ናይ ኢትዮጵያን ናይ ኤርትራን ኣብዚ ኣሎ ኢሎም ኣይሓስቡን እዮም። መሬት ፀቢብዎም ከይዶም ናብኡ። ብትግራይ ሳይድ እውን ብዙሕ ሰብ ከምኡ ገይሩ እዩ። ካብቲ ከበሳ ናይ ትግራይ ናብዚ ቆላ ዝወረደ ሰብ ኣሎ። እዚ እቲ መሬት ኣይሪኦን እዩ። ዝሕረስ መሬት ኳሕ ማሕፀ እዩ ዝበሃል በቲ ናይ ከበሳ ክስታይ ኬድካ ትሕዝ ማለት እዩ። ሕጂ ምስቶም ኣብኡ ዝፀንሕዎም ደቀባት ከዓ ተደፋፊኦም መሬት ሒዞም ማለት ሂስቶሪካል ኣብ ገሊኡ ሮንግ እውን ክኸውን ይኽእል እዩ፣ ግን ተደፋፊኦም መሬት ሒዞም። ሕጂ እዚ ዝኸይድ ዘሎ ናብኡ ኤርትራውነት ዝስምዖ እዩ ወይ ላይክ ነቲ ኣብኣ ዝኸይድ ዘሎ ሰብ ሓዉ ኣብ ከበሳ ገዲፍዎ እዩ ዝኸይድ ዘሎ። እታ ትስምዖም ስምዒት ንክልቲኦም ሓደ ደቂ ኣለዉ ክዕብዮም እዩ ዝብል። እዚ ናቹራል ናይ ሰብ ዝብላዕ ስኢኖም ደቂ ኣለዉ መሬት ተረኸብኩ ክኸይድ እዩ። መሬት ፅበት ኣጋጢሙ እዩ ዝብለካ ዘሎ። ሕጂ እቲ ሓደ ሰብ ካብ ከበሳ ናይ ኤርትራ ከይዱ ዓዲ ጎሹ መሬት ዝሓዘን እቲ ሓደ ሰብ ካብ ከበሳ ናይ ኤርትራ ከይዱ ዓዲ ሃኪን መሬት ዝሓዘን የሕዋት እዮም። ኤርትራዊ ስምዒት ኣለዎ፣ ኤርትራዊ ስምዒት የብሉን ክትብል ኣይትኽእልን ኢኻ። እቲ ኤርትራ ዝበሃል ዜግነት ዝህበካ ኣይደንቲቲ ፖለቲካዊ ጥራሕ እዩ፣ ኣብኣ እያ ትውዳእ። ብድሕሪኡ እቲ ሶሻል ግን እዞም ክልተ ሰብ ኣሕዋት እዮም። ኣይደንቲቲ ከምዚ ጌርካ ናይ ኤርትራ ኣይደንቲቲ እዚ ከምዚ እዩ፣ እዚ ከምዚ ኢልካ ዝፈላለ ነገር የብሉን። ከምዚ ዓፋር ዓፋር እዮም፣ ትግርኛ ትግርኛ እዮም ገለ ኣይኮንኩን ዝብል ዘለኹ። እዚኦም ክልቲኦም ደቂ ሓወቦ እውን ክኾኑ ይኽእሉ እዮም፣ ኣሕዋት እውን ክኾኑ ይኽእሉ እዮም። ፍልልይ የብሎምን። ሕጂ ኣብ ነዊሕ እዋን እቲ ሃገራውነት እንታይ ይገብር መሲልካ? ነቲ ሓደ ሰብ፣ ነቲ ኦኪፓይ ገይርዎ ዘሎ፣ ነቲ ቆሪንዎ ዘሎ ሰብ ሃገራውነት ትምህሮ፣ ሃገራውነት ኣብ ርእሱ የስርፀሉ ማለት እዩ። ሕጂ እቲ ሃገራውነት እንታይ ገብሮ መሲልካ? ይልውጦ፣ ኣተሓሳስብኡ ካልእ ይኸውን። ሕጂ እዚ ልክዕ ድዩ ኢና ንብለና? ኣብ ኮርያ፣ ኖርዝ ኮርያን ሳውዝ ኮርያን ከምኡ እዩ። እቲ ናይ 37 ፓራለል ዝበሃል ዲሚሊታራይዝድ ዞን ምስ ፈላለይዎ፣ ገሊኦም በቲ ኲናት ተመዛቢሎም ነበሩ፣ ገሊኦም ናብ ደቡብ ኮርያ ከይዶም፣ ገሊኦም ከዓ ናብ ሰሜን ኮርያ ከይዶም። ተፈላለዩ ማለት እዩ። ካብ 90ታት እንታይ ነይሩ? ፋሚሊ ምርኻብ ገለ ዝበሃል ነይሩ። እቲ ሓደ ብሜንታሊቲ ሃገራውነት ናይ ኖርዝ ኮርያ ዝሓዘ፣ እቲ ሓደ ከዓ ፍሪደም ናይ ምዕራብ ዳርጋ ዝጋማገም ናይ ደቡብ ኮርያ ዝሓዘ እዩ። እዚኦም ግን ደቂ ሓወቦ እዮም። ድሕሪ 50 ዓመት ኣብ መፅሓፍ ነይራ፣ ዋይ ኔሽንስ ፌል ትብል፣ ብዙሕ ሰብ ኮት ዝገብራ መፅሓፍ እያ። ኣብኡ እንታይ ይብለካ መሲልካ? ድሕሪ 50 ዓመት ኣቨሬጅ ኖርዝ ኮርያ፣ ኖ፣ ኖ፣ ኣይ ቲንክ ኣብኡ ይመስለኒ፣ ኣቨሬጅ ኖርዝ ኮርያዊ ሲ ካብቲ ኣቨሬጅ ሳውዝ ኮርያዊ ብ6 ኢንች ይሓፅር፣ ብትምህርቲ ትሕት ዝበለ እዩ። ገለ ሕጂ እንታይ ይኸውን? እዚ ሃገራውነት እዩ ከምኡ ዝገብረካ። ኖርማል ምሳኻ the same gene, the same DNA ዘሎ ጨቁኑ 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 ሲ የሕፅረካ ከማን። ምሻለካ እቲ ኔክስት ብዳየት ብገለ ዝመፀ እዩ። ሕጂስ ከምዚ ዝገብር እቲ ከምዚ ንሕና ፍሉያት ኢና ኢልካ መስመር ሴርካ፣ መስመር ሰሚርካ ካብዚ ኣይትሰግሩን ካብዚ ኣይትገብር ዝብል ከምኡ እዩ ዝገብር። ሕጂ እታ ናይ ካብ 40ታት ጀሚሩ ገለ ዝበሃል፣ ካብ 40ታት ሪኣክሽን ንመሬት ምሓዝ ጀሚሩ ክኸውን ይኽእል እዩ። ምስዚ ፖለቲካል ኣይደንቲቲ ዝተሓሓዝ መንነት ግን ፖለቲካዊ ጥራሕ እዩ። ሶሻል ኣይደንቲቲ ግን ክሮስ ባውንድሪስ እዩ። ሰብ ሰብ ኢና። ኣነ ከም ሰብ ኩሎም ፀለምቲ ከማይ ይመስሉኒ፣ ኩሎም ሰባት ከማይ ይመስሉኒ። ከም ክርስትያን ኩሎም ክርስትያን ከማይ ይመስሉኒ፣ ወይ ዘይኣማኒ እንተኮይነ ከዓ ኩሎም ዘይኣመንቲ ከምኡ መሰሉኒ። እቲ ሰብ ሰብ እዩ። እቲ ሃገራውነት ዝበሃል ግን ኣፅቢቡ ንሓደ ሰብሲ ብማፕ ገይሩ ካብዚኣ መስመር ኣይድያ ዘይትሪኣ ንንየው ዘለዉ ክፉኣት ግብሪ ገለመለ ገለ፣ ካብዚኣ ንንየው ዘለዉ ከዓ ከመይ ገይሩ እዩ ዝኸውን? ክፉእ ተኾንካ ክፉእ ኢኻ። ኩላን ኣብ ኤርትራ ፃድቃናት መሳኺን ኣለዉ፣ ሰረቕቲ ኣለዉ፣ ጥዑያት ኣለዉ፣ ምሁራት ኣለዉ፣ ትምህርቲ ዘይፈትዉ ኣለዉ፣ ነጋዶ ኣለዉ። ኣብ ሱዳን ከዓ ከምኡ፣ ኣብ ትግራይ ኣብ ኢትዮጵያ ከዓ ከምኡ። እቲ ናይ ሰብ ካራክተር መፍለይ ክኸውን ኣይክእልን እዩ። እቲ ባህላዊ ካራክተር ከዓ ኣብቲ ዝፈልየና እዋን ይፈልየና። ሓንቲ ናይ መጨረሻ ኣብነት ክህብሲ እንድሕር ሕጂ ስለ ዘይተዳናለና እምበር ኣይደንቲቲ ኣይስበርግ ዝበሃል ኣሎ። ኣይስበርግ ማለት ሲ ኣብ ባሕሪ ፀምበለል ዝብል በረድ እዩ። ግን እታ ብላዕሊ ትሪኣ ንእሽተይ እያ፣ ብታሕቲ ግን ክንዲ ማውንቴን ዝኸውን ክስታይ ዘሎ ጎቦ እዩ ብታሕቲ ዘሎ። እቲ ኣይደንቲቲ ኣይስበርግ ትስኻ ትሪኦ፣ ንኣብነት ኣነ ሕጂ ርኢ ኣቢለ ሓበሻስ ዝፈልጦ መስለኒ፣ ኣብ ገሊኡ ጋጌ፣ ገሊኡ ግን ከምዚ ፊቸርስ ኣለና። እቶም ካብ ምብራቕ ኣፍሪቃ ዝኾና ወይ ሶማልያ ኢኻ ኢትዮጵያ ኢኻ ገለ ብሉኻ ኣለዎ መፍለይ ገለ። እቲ ትሪኦ ወይ ክትዛረብ ምስ ጀመርካ ቋንቋ ኣሎ ወይ ማዕተብ ዝገበረ እንድሕር ሪኢኻ፣ እተን መስቀል ዓይነት ሪኢኻ ካበይ ከም ዝኾነ ትሪኦ ኢኻ። ብደገ ዝረአ ነገር ኣሎ ናይቲ ኣይደንቲቲ ማለት እዩ። ብድሕሪኡ ከዓ ብውሽጢ ዝረአ ከዓ ኣሎ። እዚኣ እታ ኖርማል ኣይስበርግ ምሽ፣ ማውንቴን ብታሕቲ ሲ እታ ትረኣይ ጥራሕ ኣይኮነን፣ ክንዲ ጎቦ እዩ። ንታይታኒክ ኣይስበርግ እዩ ፅዲፍዋ። ክንዲ ገለ እቲ ቅድሚኡ ተሰሪሓ ዘይትፈልጥ መርከብ ሲ ምስ ጎቦ እያ ተጋጭያ ማለት እዩ። ምክንያቱ ተትረኣይ ንእሽተይ እያ። ሕጂ እቲ ንሕና ንሪኦ ኣይስበርግን እቲ ካልእ ሰብ ዝሪኦ፣ እቲ ብውሽጥኻ እቲ ዘይረአ ፓርት ናይ ኣይደንቲቲ ግን ኣገባብ መርዓ፣ ኣገባብ ኣካይዳ ናይ ህይወት፣ ማቹር ዝበሃል ወዲ ክንደይ ምስ ኮነ እዩ፣ ሓዳር ኣገባብራ ከመይ እዩ፣ ገለ ዘይረአ ማለት እዩ። ሰብ እንዳኸደ ከሎስ ኣገባብ ሓዳር ኣገባብሩ ክትፈልጦ ኣይትኽእልን ኢኻ። ወይ ሰብ እንተ ደኣ ምሻል ላይክ ሪስፐክት ከመይ ማለት እዩ? ሕጂ ኣብዚ ኣሜሪካ ምስ መፃና ቀዳመይቲ ዝገረመትና ነገር እንታይ፣ እንተ ደኣ ሰብ ዓይኒ ዓይኑ ዘይረኣኻዮ ሲ ትሕሱ ኣለኻ እዩ ዝበሃል። ኣብ ዓድና ኸ ሰብ እንተ ደኣ ዓይኒ ዓይኑ ትዛረብ ኣለኻ፣ ብፍላይ ከዓ ዕብይ ዝበለ እንድሕር ኮይኑ ኣበይ ዘሎ ዓይኒ መውፅኢ በጃኻ እዚ ክንደይ ክደፍር እዩ ገለ ይበሃል። ድንን ኢኻ ትብል፣ ሪስፐክት ትገብር ኣለካ ገለ። ሕጂ እቲ ሰብ ወክ እንዳገበረ ዓይኒ ዓይኒ ተሪኡ እንታይ እዩ ባህሉ ኣይትፈልጦን ኢኻ። ምስ ነበርካ ደይረአ፣ ዋላ ኣብዚ ሕጂ እንታይ ዝብል ኣሎ፣ እምነታት፣ ናይ ስራሕ ባህሊ፣ ቋንቋ፣ እንታይ ዝብል ዘሎ፣ ኤዱኬሽን፣ ታለንት፣ ፐርስፐክቲቭ፣ ገለ እዚታት ሕጂ ዘይረአ ነገር እዩ። ሕጂ ኣነ ንኣብነት፣ ደሓን ካብ ነብሰይ ኣውፅአ፣ ሓደ ዓፋር ኤርትራውን ኣብዚ ጎረቤተይ እንድሕር ሓደ ዓፋር ኤርትራዊ ኣሎ፣ ኣብ ኣሜሪካ ኢና ንነብር። ኣብቲ ፊተይ ከዓ ሓደ ዓፋር ኢትዮጵያዊ እንድሕር ኣሎ፣ ኣነ ከዓ ሳልሳዮም እንድሕር ኣለኹ፣ ብዜግነት ምስቲ ዓፋር ኤርትራዊ ሓደ እየ። ሓንቲ ካብዚአን ኣይደንቲቲ ክትከውን ትኽእል እያ ወይ ኣይትኸውንን እውን ትኸውን። ምክንያቱ ፖለቲካል ኢና፣ ዜግነት ፖለቲካዊ፣ ኣብቲ ሶሻል ኢና ንዛረብ ዘለና። ብዜግነት ሓደ እየ ምስኡ። ካብኡ ብተረፈ በዚኣ ኣይስበርግ ዝበዝሐ ፖርሽን ምስቲ ኤርትራዊ ዝበሃል ከማይ ብዙሕ ፍልልይ ኣለኒ። እቲ ዓፋር ኤርትራውን ዓፋር ኢትዮጵያውን ጎረቤተይ ዘለዉ ግን እዚኣ ኣይስበርግ እዚኣ ዳርጋ 99 ፐርሰንት ሓደ እያ ክትገብሮ። ምክንያቱ እሱ እዩ ኣይደንቲቲ። እቲ ሃገራውነት እንታይ ይገብር መሲልካ? ነዚኣ ክድምስሳ ደሊ፣ ሓንቲ ክገብራ ደሊ፣ ዜግነት ኢሉ ጅግንነት ገለመለ ገለ መልኣ፣ እሱ እውን ተዝኸውን ሕማቕ ኣይምኾነን። ግን ናይ ሰብ ኔቸር ሽዑ እንታይ ይገብረካ መሲልካ? ጠውዩ ኣገልጋሊ ናቱ፣ ስሌቭ ናቱ፣ ገለ ነቲ ጅግንነት ክትመልኦ ተኾንካ፣ እዚአን እዚአን ሪኳየርመንት ክትገብር ኣለካ ኢሉ ኣብቲ መሰልካ ተዳፊኡ ስሌቭ ናቱ ዝገብረካ ማለት እዩ። ሶ ኣይደንቲቲ ኣይስበርግ ኢለ ምስ ረኣኹዋ ነዚኣ ሲ ኤርትራዊ ኢለ ዝፈልዮ ከምዚታት ሓደ ክልተ የብለይ። ብሶሻል እንተ ደኣ ተቢለ ግን ብብሄር ተርእዮ ሓደ ዝኾኑ ሰባት ይረኣዩኒ። ኣብ ውሽጢ ኢትዮጵያ ኣብ ሞያለ ዝበሃል ደቡብ ኣብ ኢትዮጵያ ዘሎ፣ ኣብ ዓዲግራት ዘሎ፣ ጫፍ ኖርዝ ኣብ ኢትዮጵያ ዘሎ፣ እዚኣ ኣይስበርግ እዚኣ ተምፂኻሎም ብዙሕ ዝፈላለዮም ነገር ኣሎ። እቲ ኣብ ዓዲግራት ዘሎ ከዓ ምስቲ ሰንዓፈ ዘሎ እንድሕር ርኢኻ፣ ወይ እውን ኣብ ዓድዋ ዘሎ ምስ ራማ ዘሎ ምስ ዓዲ ኳላ ዘሎ ተሪኢኻ ሓደ እዩ። ሕጂ እቲ ኣይስበርግ ኣይደንቲቲ ትበሃል እዚኣ እያ። ኤርትራዊ ኣይደንቲቲ እንድሕር ኢልካ ኣነ ክረኽባ ኣይክእልን እየ። ምክንያቱ እንታይ ይበሃል፣ ላይክ ኣገባብ መርዓ እሞ ካብዚአን ሓንቲ ቦክስ ትኹን ናይ ኤርትራ ዝበሃል ከመይ እዩ ተኢለካ፣ ኣብኣ ውሽጢ 10 ነገር ክተርእየኒ ኢኻ፣ 9 10 ነገር ክተርእየኒ ኢኻ። ኣገባብ መርዓ ናይ ዓፋር ተኢልካ ግን ሓንቲ እያ። ሕጂ እዚ እቲ ኣይደንቲቲ ዝበሃል ሲ ክንፈልዮ ኣለና ዘበለኒ። እቲ ሃገራውነት ግን ናቱ ናይ ባዕሉ ብሄር ይፈጥር፣ ናቱ ናይ ባዕሉ ከምዚ ኢኹም ንስኹም ኢሉ ይልጥፈልካ። ሕጂ ከምኡ ክገብረካ ደሊ እዚ ሃገራውነት ማለት እዩ። ሶሪ እንተዘይነዊሕ። ኣብዚኣ እውን ምዛ መወዳእታ ትብላ ዝፀናሕካ እዛ ናይ ምድቓቕ ናይ ሰብ፣ ፕሮፌሰር ተኽለ ወልደ ሚካኤል Pitfalls of Nationalism in Eritrea ትብል ሓንቲ ፅሕፍቲ ኣላቶ። እቲ ናሽናሊዝም ብኸመይ ተሰሪሑ ኣብ ኤርትራ ኢሉ እዩ ሓደ ካብቲ ዘቐምጦ ነጥብታት እዚ ዲስፕሊኒንግ ዝበሃል። ሕጂ እቲ ዲስፕሊን ከም ሓደ ኣዎንታዊ ነገር ወይ ከም ፅቡቕ ነገር ኢና ንዛረበሉ፣ ከምኡ ተለሚዱ እዩ። ዲስፕሊን ዘለዎ፣ ብዲስፕሊን ዝተኮስኮሰ መንእሰይ፣ ብዲስፕሊን ዝዓቢ ዘሎ ሰብ ገለ ኢኻ ትብል፣ ከም ኣዎንታዊ ነገር እዩ። እቲ ዲስፕሊን ግን ንበዓል ሚሸል ፉኮ ገለ እንዳጠቐሰ እዩ ክስታይ ዝገብሮ፣ ኣናላይዝ ዝገብሮ። እንታይ ማለት እዩ ዲስፕሊን ማለት? ከምዚ ንኸልብስ እንታይ ኢኻ ትገብሮ እሞ ከምዚ ከትኪትካሲ? የፅርይዎ በሃሉ ኣብዚኦም ኣብዑር ዝሓርሱ ገለ ምፅራይ ይብሎ መስለኒ። ሕጂ ሲ ንእንስሳስ ኮታታ ነጥቢ ከመይ መሲልካ፣ በቃ እቲ ናቱ ሴክሹዋል ድራይቭ ናቱ ናይ ፆታ እቲ ድሌት ንክሰርር ገለ ምድላይ ናቱ ሲ ንዕኡ ከትኪትካስ ተጥፍኣሉ እሞ፣ በቃ ከምዚ ከልቢ ተኮይኑ ሓራቕ ተናኻሲ ገለ ጥራይ ከም ዝኸውን ኾን፣ ካልእ እንስሳ ተኮይኑ ከዓ ፋንክሽናል ክኸውን። ፋንክሽናል ክኸውን፣ እወ፣ ትእዛዝ ጥራይ ዘድልዮም ገለ። ከመይ ጌርካ ኢኻ ከምኡ ትገብሮን ከዓ እቲ ዲስፕሊን ዝበሃል ማለት እዩ። ከትኪትካ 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 ሕጂ እንታይ እዩ እታ ናይ ተኽለ ወልደ ሚካኤል ሕጂ እንታይ እታ ነጥቢ፣ በቃ በቲ ናይ ዲስፕሊኒንግ መካኒዝም፣ እቲ ማስ ሚሊታራይዜሽን ጌርካ፣ እቲ ብሳዋ ኢልካ ዝጅምር ካብታ ኤነትረ ካብታ በጣሕ ዝወረድካ ላፍታ ሳዋሲ ሸዓ ኣብሩኽ ተባሂላ በትሪ ምስ ወረደትካ ንዓመታት እሳ እያ ትቕፅል። በቃ እንዳተቐጥቀጥካ እንዳተገረፍካ፣ ስኻ ኣይተገድስን ኢኻ፣ ንስኻ ሰብ ኣይኮንካን፣ ንስኻ በቃ ቁፅሪ ኢኻ። ምሽ ክንደይ እንዳ ክንደይ ኢኻ ሓደ ክንደይ ዙርያ ኢኻ ዋላ ዝሓለፈ ሲ ብገለ ከምኡ ነዕልል ነርና ምሳኻ በሪ ምሽ ከምዚ ሰብ እንድሕር ሞይቱ ሲ እቲ ናቱ መርድእ ክግለጽ ከሎስ ኣባል ክንድዚ ዙርያ እዩ ዝበሃል። በቃ ብዙርያ እዩ ዝዛረብ። ዋላ እዞም መንእሰያት ሕጂ እዞም ድሕሬና ኣብ ብሳዋ መፂኦም ኣብ ማይ ነፍሒ ገለ ዝተምሃሩ ክንደይ ዙርያ ኢኻ እዮም ዝበሃሉ። ሕጂ ዋላ እቲ ፍልልይ እቲ ናትና ጀነሬሽንን እቶም ብቁርባ ዓመት ንቕድሞም ኣሕዋትና እንኳ ንርኢ። ሕጂ ንሕና ካብኡ ናብኡ ኣስመራ ዩኒቨርሲቲ ዝነበርናስ ናይ ክንደይ ባች ኢኻ ንበሃል። ናይ 98 ዲኻ፣ ናይ 2000 ዲኻ፣ ናይ ገለ ዲኻ፣ ናይ 91 ናይ ኣነስ ገለ ብለካ። ሕጂ በቲ ዝተምሃርካ ኣሎ ካብኡ ናብኡ ከማንሲ በቲ ናይ ትምህርቲ ይኸውን እቲ መቑፀሪኻ መፀውዒኻ ገለ ማለት እዩ። ሕጂ እዚ ግን በቃ እቲ ናይ መቐጥቀጢ ፋብሪካ ሚሊታራይዜሽን ናብቲ ዲሲፕሊን ነእትዎ እሞ እቲ ዲሲፕሊን ዝኾነ ሰብ ከዓ እንታይ እዩ ዝገብር? በቃ ከም ኩሉ እቲ ናቱ ሰብ ከብሎ ዝኽእል እቲ ክትብሎ ዝፀናሕካ እቲ ወኒ፣ እቲ ባህሊ፣ እቲ ሃይማኖት ገለ። ሕጂ ምሽ ከም መፅሓፍ ቅዱስ ከንብብ ኣይክእልን እዩ ሰራዊት ኮይኑ። መፅሓፍ ቅዱስ ከንብቡ ተታሒዞም ክንደይ ከቢድ መቕፃዕቲ ዝወረዶም ገለ ንፈልጥ ኢና። ሓዳር ገለ ከም ዘይናቱ እዩ ዝሓስቦ። ኣብኡ ኣብቲ ክስታይ ኮይኑ ፐርከ ንዑ ዝምችእ ገለ ነገር ኣይኮነን። መዓስ ደኣ ክንወልድ፣ መዓስ ደኣ ሓዳር ክንገብር ገለስ ከም ሕንቃቐ ክጥመት ይጅምር። ቅድሜኻ ዝነበሩ እንታይ ዓይነት መስዋእቲ ድዮም ገይሮም፣ እንታይ ዓይነት ዋጋ ድዮም ከፊሎም? ትሕቲ ሃገራዊ ኢኻ እስኻ ገለ ይኸውን ሽዑ ምስ ደቂ ዓድኻ ክስታይ ክትገብር ኣይትኽእልን። ሕጂ ኣብ ናይ ኣለም ሰገድ ኣባይ እውን ዝዛረበሉ እውን ነይሩ። ኣብቲ ሜዳ ካብ ዝነበረ ንኣብነት እቲ ናይ ባህላዊ ኣይደንቲቲ፣ እቲ ናይ ዝመጻኻሉ ዓዲ፣ እቲ ናትካ ኪንሺፕ፣ እቲ ናቱ ምሕካኽ ምርጋጽ። ንኣብነት ሲ ደቂ ሓደ ከባቢ እንድሕር ኣብ ገድሊ እንድሕር ከዕልሉ ክተኣኻኸቡ ተጀሚሮም ሲ ኣውራጃዊ ስምዒት ኣለዎም ተባሂሎም ስጉምቲ ዝወሰደሎም። ሕጂ እዞም ተጋደልቲ ከዘንትዉ ከለዉ ንሰምዖ ዛንታታት፣ ሕጂ ትረኻታት ክንሰምዕ ከለና ብኣውራጃውነት ከይክሰስ ኢለስ ቀረባ ግዜ ሰምዖ ነይረ። ሕጂ ሓደ ብተፈታዊ ቶክ ሾው ሓደ ገዲም ተጋዳላይ ድብሎ ዝነበረ ወዲ ዓደይ ጽቡቅ ጌርና ንፋለጥ ከለና ሲ ክንደይ ዓመት በቃ ከምዘይ ንፋለጥ ተረጋጊጽና ንሓልፍ ነርና ይብል። ምክንያቱ እንድሕር ወዲ ክስቶ እንዲኻ፣ ወዲ ዓዲ ክስቶ እንዲኻ ተተባሂልና ሲ ኣውራጃዊ ስምዒት ኣለዎም ከይንበሃል መታን። ሕጂ እዚ እንታይ እዩ ዝገብረካ? በቃ እቲ ሰብሲ እቲ ሰብኣውነትካስ ኩሉ ይጠፍእ፣ እቲ መንነትካ፣ እቲ ባህልኻ፣ እቲ ናሽናሊዝም ከምዚ ገይሩ ይስራሕ ገለ ማለት እዩ። ሃይማኖትካ ይድምስሶ ስለ ዝኾነ፣ እዋ፣ ናብቲ ሰብ ዝገብረካ ነገር፣ ሰብሲ ብጀካ እቲ በሊዑ ሰትዩ ሰሪሑ ዝኸዶሲ ጥበብ ይፈቱ፣ ኣርት ይፈቱ፣ ሙዚቃ ይፈቱ፣ ሃይማኖት ኣለዎ። ከምዚ ምሻለካ ላግዠሪ እውን ኣይኮነን። እሱ እዩ ዝገልጸካ ንዓኻ። ኣከዳድናኻ፣ ኣዘራርባኻ፣ ትኣትዎ ትወጾ ገለ እዚታት እዩ ዝገልጸካ። ሕጂ እዘን ኩለን ምስ ደምሰስወን ማሽን ትጸሪ ማለት እዩ። ግበር ኣይትግበር ትበሃል። ሕጂ እዚኣ ዝበልካ ጽብቕቲ ናይ ጌም ኦፍ ትሮንስ ምሽ ኤግዛምፕል ኣላ። ናይ ስፓርታ ኤንድ ናይ ኣቴና ዝነበረ ኹናት እውን ከምኡ እዩ ዝመስል። ምክንያቱ ደቂ ስፓርታ ብርቱዓት ተዋጋእቲ እዮም ዝበሃሉ ነይሮም። ስፓርታ ከምዚ ኣገልግሎት ዝበሃል ናህና ካብ ንኣሽትኦም ካብ ኣዲኦም መንጢሎም፣ ደቂ 7 ድዮም ደቂ ገለ ዓመት መንጢሎም እዮም ትሬኒንግ ዘግብርዎም፣ ውትድርና ማለት እዩ። ንውትድርና እዮም ዝስርሑ። ሽዑ መወዳእታ ብርቱዓት ተዋጋእቲ ኮኑ። እቲ ሃገር ከ ኢፍ ዩ ጎ ቱ ኣቴና ወይ ኣተንስ እንተ ብታሪክ ርኢኻ ኢኻ ዓዲ ጥበብ፣ ዓዲ ምሻለካ ብዙሕ ናይ ከምዚ ኣርት ነገራት ዝፍተወላ፣ ሓወልትታት፣ ምሁራት፣ ጽሑፋት፣ ፍልስፍናታት፣ ሃይማኖታት ገለ ዘለዎ ዓዲ እያ። እቲኦም ከዓ ሚሊታሪስቲክ እዮም ማለት እዩ። ኣብ መወዳእታ ኩናት ምስ ገጠሙ ስፓርታ ስዒሮም፣ ግን ድሕሪ 4 ዓመት ከዓ ሲስተም ስታንድ ክገብር ዘይክእል ስለ ዝኾነ እቲ ስፓርታ ንባዕሉ ወዲቑ። ምክንያቱ እዚ ኣገልግሎት ዝበሃል ነገር ልክዕ ንሱ እዩ ዝደግም ዘሎ እኮ። ክንዲ ሰባት ብጥበብ ብገለ ብትምህርቲ ብፍልጠት ዝግደሱ ዝዓብዩሲ ማሽናት ወታደራት ክሰርሕ ይፅዕር ማለት እዩ። ሕጂ ኣቢልና ኣቢልና ምረት ናይ ኤርትራ ከምዚ ሕማቅ ገይሮምና ከምዚ ገይሮምና እሱ ይኮና ንፅብፅብ ዘለና። ነዚ ኩሉ ጠንቂ ዝኾነ ኣተሓሳስባ ነቶም ኣተግበርትስ ሱር ኮይንዎም ዘሎ ኣተሓሳስባስ እንታይ እዩ እምበር ምስቲ ኣካሎም ምስቲ ሓሳቦም ኣይኮነን ባእስና። ንሕና ምስቲ ኣተሓሳስብኦም እዩ ባእስና። እሱ እዩ ከዓ እቲ ሃገራውነት እምበር እቲ ሚሊታራይዜሽን ሪዛልት ናይዚ እዩ። ልክዕ ከምዚ ንሕና ነዚኦም ስፓርታ ገይሮሞም ንብሎ ዘለና ኣገልግሎት ገይሮሞ ዝበሃል ዘሎ ኣብ ጥልያን ካሚቸነር ዝበሃሉ ነይሮም፣ ብላክ ሸርትስ ማለት እዩ። እቶም ብላክ ሸርትስ ንኣሽቱ ቆልዑት እዮም። ልክዕ ከምዚ ናይ ፋሽስቲ ገይሮም እዮም ሰላም ዝብሉ። ብላክ ሸርትስ ኣብ ታሪክ ናይ ጥልያን በቃ እሶም እዮም እቶም ፋሽስት ዝኾኑ ምስ ዓበዩ። If you remember, I don't know እንድሕር ኣንቢብካ ኮንካ እዛ መፅሓፍ ናይ ካሊድ ሑሰይን ዝበሃል ናይ ኣፍጋኒስታን መፅሓፍ ነይራ ኮይንካ፣ The Kite Runner። The Kite Runner። Kite Runner ኣብ ኣፍጋኒስታን ከሎ ሓደ ቆልዓ ንእሽተይ እንዳዓበየ ከሎ ሓደ ቆልዓ ቡሊ ነይሩ። በቃ ብጣዕሚ ኣቢዩዝ ዝገብሮ። ሽዑ ጣሊባን ምስ ሓዝዋ እታ ዓዲ ናብዚ መፂኡ ሞሊቑ ድዩ ገለመለ ምስ ተመለሰ እቲ ቡሊ እንታይ ኮይኑ መሲልካ? ጣሊባን ኮይኑ ፀኒሑ። That's it። ከምዚ እቲ ብቆልዓኻ ቢልድ ትገብሮ። እዞም ካምቸ ንርኢ ፋሽስቲ ኮይኖም ኢልና እኮ ክንግረም የብልናን። ከምኡ ኮኑ እዮም ተሰሪሖም። እቲ ፕሮሰስ ትኸዶ እቲ ቡሊነት ፅቡቕ እዩ። እዚ ዲስፕሊን ንብሎ ዘለና እኮ ከምዚ ከም ፅቡቕ ዲስፕሊን ገይሩ ከይርድኦ። ፋዱስ ምፃእ፣ በዚ ትቕፃዕ፣ ንግሆ ምፃእ ተንከባለል፣ ኮቦርታ ተኸደን፣ እሾኽ ከም ዝግበር፣ ማይ ተገልበጥ፣ ኦቶ ገለመለ። እዚ እኮ እዩ እቲ ዲስፕሊን። ኣብ መወዳእታ ትፀሪ ማለት እዩ። ነዚ ኩሉ ኦፐሬት ዝገብሮ ብድሕሪት ኮይኑ ማሽን ኣሎ፣ ኣተሓሳስባ ኣሎ፣ ኦፐሬቲንግ ሲስተም ኣሎ። እቲ ሃገራውነት እዩ። ንዕኡ ኢና ከነላልዮን ሰብ ክነቕሓሉ። እዚ እንተዘየለ ዋ ንስስን፣ ንበዝሕ፣ ንምዕብል፣ ጥበብና ይሰፍሕ እምበር ከምዚ እዚ እንተዘየለ ጉም ንብል ገለ ዓይነት ኣይኮነን። እዚ እንተዘየለ ይሓልፈልና። እቲ ህዝቢ እውን ካብቲ ዘለዎ ምረት ናፃ ወፅእ። ዘየሎ ነገር ኢማጂን ክትገብር ሽግር እዩ። ግን ብኸምኡ እውን ገሊኦም ክፅልምቶም ይኽእል እዩ። ነዊሕ እዋን ኣብዚ ሃገራውነት ዝበሃል ነገር ፀልሚትዎም ስለ ዘሎ እቲ ካልእ ኢማጂን ክገብርዎ ይኸብዶም ይኸውን። ግን ኣሎ። ሓንቲ ጆክ፣ ጆክ እውን ኣይኮነን፣ ናይ ብሓቂ ሓደ ጃፓናዊ ካልኣይ ኩናት ዓለም ዝዋጋእ ዝነበረ ሲ ኣብ ፊሊፒን ኣብ ገለ ጎቦ ደይቡ እኹል ቀለብ ሒዙ ገለመለ። ብድሕሪኡ ጃፓን ተሳዒራ፣ ብኒኩለር ብኣቶሚክ ቦምብ ተሃሪማ ተሳዒራ፣ ካልኣይ ኩናት ዓለም ተወዲኡ። እዚ ኣብቲ ጎቦ እዩ ዝነብር። እንዳወረደ ናብቲ ዓዲ ገለመለ ጨውዩ በሊዑ ሰትዩ ብል 50 ዓመት ኣብ ጎቦ ተቐሚጡ። ምክንያቱ እቲ ካልእ ጃፓን ብዘይ ንጉስ ክትነብር እያ፣ ከምዚ ናይ ዓለም መወዳእታ ናይ ፀሓይ ንጉስ ዝበሃል ነገር ክስታይ ይኸውን፣ እዚ ኢማጂን ምግባር ስኢንዎ ማለት እዩ። ሕጂ እቲ ግዜ ይሓልፍ፣ እቲ ሰብ ግን ከምዚ ዓይኑ ክኸፍት ሲ ኣብይዎ። እዚ ሃገራውነት ከምኡ እዩ ዝገብረና ዘሎ፣ ይዕምተና ኣሎ። ካልእ ላይፍ ኣሎ ብድሕሪ እዚ። ካልእ ሪፕ ቫን ዊንክል ትበሃል መፅሓፍ ሰሚዕካ ዶ ትኸውን? ኤርቪን ዋሽንግተን ዝበሃል ናይ ቀደም መፅሓፍ እያ፣ ከምዚ ሾርት ስቶሪ እያ። ግን እንታይ ገይሩ ናብ ጎቦ ደይቡ ሲ ኣብኡ ከቢድ ድቃስ ወሲዶ 20 ዓመት ደቂሱ ኢሉ። ሕጂ ደቂሱ ተሲኡ ንታሕቲ ክወርድ ከሎ እቲ ናይ ኪንግ ጆርጅ ዝነበረ ስእሊ ናይ ጆርጅ ዋሽንግተን ኮይኑ ገለ ምሽ ኣለካ፣ ላይክ ከምዚ ምስምማዕ ዓብይዎ እቲ ዝደቀሰሉ ኩነታትን እቲ ተሲኡ ዝሪኦ ዘሎ፣ እቲ ገዛታት ተሰሪሑ፣ እቶም ኣዕሩኽቲ ዝነበሩ ደቂ ደቁ ፀኒሖሞ ድዮም ደቁ ፀኒሖሞ ሳምቲንግ። ሕጂ ማርቲን ሉተር ኪንግ እንታይ ኢልዎ መሲልካ? "Sleeping through a revolution" ኢልዎ እዚ ቀሺ። እቲ ሰውራ እናተኻየደ፣ ለውጢ ናይ ኣተሓሳስባታት፣ ቃልሲ ናይ ምልዋጥ ናይ ኣእምሮታት እናተኻየደ ሲ ዝደቀሰ ሰብ ጥራሕ እዩ ከምዚ እቲ ናይ ቀደም እቲ ክድቅስ ከሎ ዝነበረ ዝረኣዮ እሞ ብኡ ክኸይድ ዝደሊ። ዓለም ትልወጥ እያ ዘላ፣ ንቃለስ ኢና ዘለና። እቲ ሃገራውነት ዝበሃል ከዓ ሕጂ መንበር ስልጣን፣ ብረት፣ ሽጉጥ፣ ባንኪ፣ ገለመለ ኮሚታት ገንዘብ ሒዙ ኣሎ። ግን ቀፃሊ ክኸውን እዩ፣ ክሰዓር እዩ። ካልእ ኣልተርናቲቭ እውን ኣሎ በሃላይ እየ። ሶሪ እንድሕር ዘይንውሐ። ጽብቕቲ በሬ፣ ናይ ከም መዛዘሚ እውን እንተኾነ ናይ ሕድስኻት ብዛዕባ እቲ ጸገማት ናይ ሃገራውነት ኣብዛ ናይ መወዳእታ ናትካ ሪስፖንስ ኣስፊሕካ ተንቲንካዮ ኣለኻ። ኣብ መጨረሻ ከዓ ንኻ ነታ ከም ኣማራጺ ከም ዘሎ ትብል ነጥቢ ናትካ ንዓ ከስምረላ ይፈቱ ከም መዛዘሚ። ማለት እቲ ሃገራውነት ዕንወት እዩ፣ ሃገራውነት ጥፍኣት እዩ። ሓደ ካብ ቀንዲ ጠንቂ ናይዚ ሕጂ ዘለናዮ ውድቀት እቲ ናሽናሊዝም ዝበሃል ኣተሓሳስባ፣ ኣካይዳ፣ ጨቋኒ ዝኾነ ስርዓተ ምልኪ ንሱ እዩ ኢልና ኢና ነስምር ዘለና። ሕጂ ብዘይ ብኡ ደኣ እንታይ ክንከውን ኢና ዝበሃል ሓሳብ ከኣ ፍርሒ ወይ ሻቕሎት ናይ ሓደ ንፍትሒ ዝቃለስ ሰብ ክኸውን የብሉን። ብዘይ ብኡ ንሕና ንኮንስቲቱሽናሊዝም፣ ንቅዋም፣ ንስርዓተ ሕጊ፣ ንዓዲ መሰል ኢና ክንቃለስ ዘለና። እዚአን ነገራት እዚአን እየን ዘለና። ዓዲ ሕጊ እንተኾይኑ፣ ዓዲ ቅዋም እንተኾይኑ፣ ዓድና ዓዲ መሰል እንተኾይኑ፣ ፍቕርና ኸዓ ንሃገር ደይኮነ፣ ንሓደ ኮንሰፕት ዘይትጭብጦ ደይኮነስ፣ ንዝጭበጥ ነገር እዩ እቲ ፍቕርና ናትና። ፍቕሪ ሃገር ኣለና ክንብል ካብ ንቀዳደም፣ ፍቕሪ ህዝቢ ኣለና ኢልና ክንሓስብ ከለና፣ እቲ ዝሓሸ፣ እቲ ናይ ብሓቂ ኣብ ባይታ ኸዓ ነቲ ህዝቢ ለውጢ ከምጻሉ ዝኽእል ፍቕሪ ህዝቢ ዘለዎ፣ ጥሜት ናይ ህዝቡ፣ ሽግር ናይ ህዝቡ፣ ድኽነት ናይ ህዝቡ ዘሕምሞ፣ ጭቆና ናይ ህዝቡ፣ ማእሰርቲ፣ ሞት፣ ብዘይ ሕጊ ምንክልባት፣ ምንግልታዕ ናይ ደቂ ዓዱ ዘቐንዝዎ፣ ዘሕምሞ ውልቀ ሰብ፣ እዚ ፍቕሪ ናይ ህዝቢ ዘለዎ እዩ። ፍቕሪ ናይ ናሽናሊዝም እንድሕር ኣለካ ግን፣ እቲ ሃገር ዝብል ኮንሰፕት ጥራይ ዝህልወካ። ህዝቢ እንዳዓነወ፣ ህዝቢ እንዳሸረፈ፣ ሰብ እንዳተባታተነ ከም ዝብሎ ዘለኻ፣ ሰብ እምነቱ ከኽብር ዘይክእል፣ ምስ ደቂ ዓዱ ክጽንበር ዘይክእል፣ ስድራ ቤታት ተመናጭተን ፋሕፋሕ ኢለን ከለዋ፣ እታ ሃገር ትብል፣ እታ ሃገራውነት ትብል ኮንሰፕት፣ ሃገራውነትና እንዳጠጥዐ ከይድ ኣሎ እንዳበልካ ንዑ ጥራይ እንዳደጋገምካ ክንድቅስ ክንትስእ፣ ወትሩ ኤርትራውነት ትብሉኻ። ሕጂ እዞም ኣብዚ ሶሻል ሚድያ ዝነጥፉ ናይቲ ስርዓት ከምዚ ኣጫፈርቲ ገለ፣ ክንድቅስ ክንትስእ ኤርትራውነት ክቡር መንነት ንበል ገለ ብሎ። ሕጂ እሱ ሲ ከም መጸናንዒ ይኸውን። በቃ እቲ ነቲ ኩሉ ተኸሲሩ፣ ጠፊኡ፣ ዓንዩ ገለ ዘሎ ነገር ሲ፣ በቃ ክቡር መንነት ስለ ዘለና ሲ ብኡ በቃ ንጸናናዕ ገለ። ሕጂ ክቡር መንነት ኣይኮነን ዘድልየና ንዓና። ንዓና ዘድልየና ክቡር ቅዋምነት፣ ክቡር ሕጋውነት። ክቡር ሕጋውነት ከ እንታይ ማለት እዩ? በቃ ሰብሲ ካብ ሕጊ ወጻእስ ሓደ መጺስ ሓኒቑስ ክኣስሮ ከጋፍዖ ዘይክእለሉ ዓይነት ዓዲ። ብቅዋም፣ ክቡር ቅዋምነት፣ ከምኡ ክንድቅስ ክንትስእ ክቡር ቅዋምነት እንተ ንብል ክንደይ ደስ ምበለኒ ነይሩ። ክቡር ቅዋምነት፣ ዋላ ሕሱር ቅዋምነት እውን እኮ ዝብል ሰሚዐ ይፈልጥ እንደ፣ ግን ናብኡ ገጹ እንተትኸይድ ምጠዓመና፣ ምሓሸና። እቲ ቅዋምነት ከ እንታይ ይጠቕመና? ኩሉ ነገርሲ፣ ንወዲ ክሶ ሕተቶ፣ ደሓን ወዲ ክሶ ትፈልጦ ዲኻ? ሓደ ሓላፊ ኣሎ ደሓን፣ ሓደ ሓወቦይ ኣሎ ተጋዳላይ፣ ሓደ ኣሎ ከምዚ ገለመለ፣ ደሓን ቁሩብ ኣፍቲኻ ኢኻ እምበር ገለመለ ዝብል ኣተሓሳስባስ ሓንሳብን ንሓዋሩን ዝመሓወሉ ካብታ ዓዲ። እታ ሕጊ እንታይ ድያ ትብል? ኦይ፣ እሞ ሕጊ ከምዚኣ እንተ ጌርካ ከምዚኣ ዓይነት ሳዕቤን ኣለዋ፣ ኣይትፍቀድን። ትካል ክተውጽእ ተኾንካ እንታይ እዩ ዝብል እቲ፣ እንታይ ድዩ ዝብል እቲ ሕጊ? ኦኬ፣ ንርኣዮ እንዶ እታ መጽሓፍ ንኽፈታ። ኣብ መርሲ ወይ ፍትወት ናይ ውልቀ ሰባትን ሓለፍትን ዘይትወድቀሉ። ተቓሊስናልካ ኢና፣ ሓሊፍናልካ ኢና፣ ዋጋ ከፊልናልካ ኢና እንዳበሉ መዋእሎም ዋጋ ከፍሉኻ ካብ ዝነብሩ መዝመዝቲ ካብኦም ሓራ ምዃን እዩ እቲ ኣማራጺ ናትና ማለት እዩ። ካብዚ ኩሉ ንኽንወጽእ ኸኣ እቲ ሃገር ቅድሚ ኩሉ ነገር፣ ሃገር ልዕሊ ኩሉ ነገር ዝበሃል ኣዕናዊ ዝኾነ ኣተሓሳስባ ናይ ሃገራውነት ተገላጊልና መሰል ቅድሚ ኩሉ ነገር ክንብል ምስ ንኽእል እቲ ውጽኢታዊ ኮይኑ ይስምዓኒ። እዋ፣ ኣብኣ ኸዓ ንእሽተይ ክትውስኸላ ዮኒ፣ እቲ ክቡር መንነት ዝበሃል ሲ ከምኡ ዝበሃል ከሎ ድዩ? ማስ ንኣብነት፣ ኣንለስ ከምዚ ኤትኖሰንትሪዝም ተለይ ኮይኑ፣ ከምዚ ንሰብ ክትገፍዕ ተለይ ኮይኑስ ከምኡ ኸ ኣሎ ድዩ ኢልና፣ እሱ እውን ዓቢ ቻሌንጅ ክንገብረሉ ዘለና። ናይ ብሓቂ ማለት ሲ ከምዚ ምልእቲ መደብ ገለ እውን ክትሰርሓላ ትኽእል ኢኻ። እዛ ክቡር መንነት ገለ ትብል ሲ፣ ወላ ምስኡ ዝተሓሓዝ እንታይ ዝብል ኣዘራርባ ኣሎስ፣ እዚ ኩሉ ዋጋ ዝተኸፍለሉ መንነት እኮ እዩ ዘለና ዝበሃል ዘረባ ኣሎ። ክትገፍሓና እያ ብርግጽ እንዳወዳእና ንኸይድ ስለ ዘለና፣ ግን ሪስፖንድ ክንገብረላ ኸዓ ካብ ኣምጽኻያ እቲኣ ነጥቢ ገለ ማለት እዩ። ሕጂ ሓደ እቲ ከምቲ ክንዛረቦ ዝወዓልና እውን እቲ ዝተገብረ ቃልሲ፣ እቲ ዝተኸፍለ ዋጋ፣ ሳክሪፋይስ፣ ምእንቲ መሰል፣ ምእንቲ ቅዋምነት፣ ምእንቲ ሕጊ፣ ዓዲ ፍትሒ፣ ዓዲ መሰል፣ ዓዲ ሕጊ ንክህልወካ ኢኻ ትቃለስ፣ ኢኻ በዚ ኩሉ መስገደል ትሓልፍ፣ ትሽገር። እቲ ኣብ ኣርባዓታት ዝነበረ ሓረስታይ ንዘክሮ፣ እቲ ዓንተወይ ንዛረበሉ ዝነበርና። እቲ ንዕኡ ዘገድሶ፣ እቲ መዓልታዊ ህይወቱ ብሰላም ክነብረሉ፣ ከካይደሉ ዝኽእል ኩነታት ምፍጣር ጥራይ እዩ። እዚ ምስ ምግባር ምስ ዝስእን፣ ክሓርስ ዘይክእል ምስ ዝኾነ፣ ምስ ዝኸውን፣ ደቁ ካብ ቅድሚኡ ተመንጢሎም ክውሰድዎ ምስ ዝጅምሩ፣ ንኽቃለስ ይግደድ ማለት እዩ። ነዚ ክብል ከኣ ናተይ ዝብላ ሓንቲ ሃገር ተላትኒ እያ። ኣነሲ ብሰላም ክነብር ዝኽእል እብል ማለት እዩ። ከምዚ ገዛ ዘይብልካ ተኾንካሲ፣ እንድሕር እቲ ዋና ገዛኻ ኩሉ ግዜ ዘጋፍዓካ፣ ወስኽ ክብለካ መጺኡ፣ ገለ የንጋላታዓካ እንተኾይኑ፣ ናተይ ዝብላ ገዛስ ክትህልወኒ ኣለዋ ንኣብነት ትብል እሞ፣ ሽዑ ንገዛ ክብል እየ እዚ ኩሉ ተሳቒ ኣይኮንካን ትብል ሽዑ። ካብታ ገዛ መን እዮም ዝዓብዩኻ ንዓኻ? እቲ ስድራኻ እዮም ዝዓብዩኻ። እቲ ስድራ ቤትካሲ ብምቾት ክነብሩ ኣለዎ እምበር፣ ነታ ስለታ ገዛ ክትብል ሕጂ እሞ ገንዘብ ውሒድካ ኣሎ እሞ ደቅኻ ሸጦም ተተባሂልካስ ንደቅኻ ይሸጦም ኢና። እታ ገዛ ጥራይ እንቋዕ ሃለወትኒ ገለ ትብል ሽዑ ደቅኻ ትሸጦም፣ ሰበይትኻ ተእስራ ገለስ በይንኻ ትኸውን ሽዑ ኣብቲ ገዛ። ነዚኣ እንድየ ተቓሊሰ ይትብል ኢኻ። ሕጂ እቲ ከምኡ ዓይነት እዩ ዝኸውን ዘሎ። እቲ ንመንነት ኢና ተጋጥም ዘላ። ልክዕ፣ እቲ ንመንነት ኢና ተቓሊስና፣ ክቡር ዋጋ ኢና ከፊልና ትብሎ ዘለኻ ኸ እንታይ ድኾን ዘሎ? በቃ እቲ እሱሲ means to an end ከም ዝነበረ፣ እቲ ክቡር ዋጋ ምኽፋል ናብ ሓደ ኤንድ፣ ናብ ሓደ ዓዲ መሰል፣ ዓዲ ሓርነት፣ ዓዲ ሕጊ፣ ዓዲ ቅዋም፣ ናብኡ ንክትበጽሕ እሱ እዩ እቲ ደስቲኒ ክኸውን ነይሩ፣ እቲ ናይ መጨረሻ ምዕራፍ ገለ ምሽ። እዚ ግን ኣብኡ ኣየብጽሓካንሲ፣ ሽዑስ ነቲ ዋጋ እንዳ ጸብጸብካ፣ ሽዑ ንዑ ኸኣ እንታይ ትገብሩኻ? ከም መዕደይ ነቲ ሕጂ ዘሎ ዜጋ ከምዚ እኳ እዩ ተኸፊሉ እንዳበልካስ ከም በትሪ ኢኻ ትጥቀመሉ። ደሓር ከኣሲ እስኻ ዋጋ ስለ ዝኸፈልካሉ እቲ ናትካ ሃገራውነት ወይ እቲ ናትካ ሃገርነት ከኣ ዋጋ ዘይከፈሉሉ ካልኦት እውን እንተለዉ፣ ካብኦም እቲ ናትካ ሃገርሲ ካብ ናቶም ይኸብር ገለ ማለት ኣይኮን። ልክዕ ከምዚ ጥዕና ገለ እዩ። ገሊኦም ሰባትሲ ኣብ፣ ማለት ብዙሕ ዓመታት ኣብ ሕክምና፣ ኣብ ሆስፒታል ዘሕልፉ ኣለዉ ገለ ኖ። ከምዚ ኣማኢት ኣሽሓት ዶላራት የጥፍኡ፣ ስድራ ቤቶም ምንካላቦቱ ምስኦም ነታ ጥዕንኦም በዚ ሽኮር፣ በዚ ደም ብዝሒ፣ በዚ ገለ ብዙሕ ከቢድ ነገር ዘሕልፉ በቃ ነቲ ጥዕንኦም። ኣብ መወዳእታ ይሓዊ ገለ ንበሎ እሞ ድሕሪ 15 ዓመት ሓሚሙ ተደኒሱ ገለ ኩሉ ንብረቱ ሸይጡ ገለስ ሓውዩ ገለ በሎ፣ ዋላ ኩሊቱ ድዩ ገለ ተኪኡ። ሓደ ኸኣ ዕድለኛ ኮይኑ ጥዑይ ኮይኑ ተፈጢሩ ዋላ ሓንቲ ሕማም ዝበሃል ርእዩ ዘይፈልጥ ገለ። ሕጂ እቲ ብሕክምናን ብኸርተትን ዝሓለፈ ሰብሲ ዝዋጋ ዝኸፈልኩሉ ኣነ እኮ ዘጥዕናይ እኮ ዝናትካ ስታይ ጥዕና ክበሃል ድዩ ገለ ክቡር እዩ ጥዕናይ ገለ ትብሎ ክወዳደር ገለ ይክእልኒ ማለት ሲ ስኻስ ከፊልካ ዲኻ ገለ ጌርካ ዲኻ እታ ጥዕናኻ ረኺብካያ ኣለኻ። ሕጂ ኢምብሬስ ትገብራ፣ ትፈትዋ፣ ትሕጎሰላ ገለ። ካብ ናይ ካልእ ሰብ ጥዕና ናተይ ይኸብር ወይ ናተይ ሞር ቫልዩብል ዝበሃል ዘረባ ግን የለን። ወይ ካብ ናይ ካልእ ሰብ ህይወት ናተይ ህይወት ዝያዳ ቫልዩ ኣለዎ ዝበሃል ዘረባ ግን እዚ ንባዕሉ ሓደ ካብቲ ምልክታት ወይ ሲምፕተምስ ናይቲ ሃገራውነት ዝበሃል ዕብዳን እዩ። ኤግዛክትሊ። እንታይ ከኣ ኣላታ መሲልካ፣ እዚ እቲ ሎጂካል ኣካይዳ ናቱ እንድዩ፣ ግን እቲ ካልእ ከኣ ክቡር መንነት ምስ በልካ ዘይክቡር መንነት ከኣ ኣሎ ማለት እዩ። ሶ እዚ እቲ ንዓሌትነት ቀንዲ ዘምጽእ እዩ። ምኽንያቱ እቲ ክቡር ብላዕሊ እቲ ደይክቡር ከኣ ብታሕቲ ምስ ገበርካዮ ዘን ሬሲስት ኮንካ ኣለኻ ማለት እዩ። ሕጂ ወላቶም ከምኡ ዝበሉ ወይ ዝዛረቡ ገለ መለ እስካብ ክንድኡ ዲፕ ሓሲቦምሉ እዮም ገለ ኣይብልን እየ፣ ግን ንዝኾነ መንነትሲ one over the other ምስ ገበርካዮ ትድንጉ ኢኻ እምበር እቲ ሰብ ልዕሊ እቲ ሓደ እውን ክትገብሮ ኢኻ። ጽንሕ ኢሉ ጻዕዳ ልዕሊ ጸሊም ክገብሮ እዩ። ወይ ምሻለካ ኣጸቢቑ ጽልም ዝበለ እዚ ታሽሙ እውን ኣሎ እኮ። ናይ ኣብ መንጎ ጸለምቲ እውን ከለሪዝም ዝበሃል ኣሎ ምሻለካ፣ ላይክ እቲ ኣጸቢቑ ጸሊም ትሕቲ እቲ ላይት ስኪን ክኸውን ገለ። ሕጂ ኣብ መወዳእታ ከምዚ ስትራታ ስርሓልካ ኣብ ርእሴኻሲ ክቡር መንነት ምስ በልካስ ዋ ኩሉ ብኣርኣያ ስላሴ እተፈጥረ ዶ ኣይኮነን እዩ ክቡር? ካብዚኣ ነኔው እዚኦም ካብዚኦም ይኸብሩ ምስ በልካ ሬሲስት ኮንካ ኣለኻ ማለት እዩ፣ ዓሌታዊ ኮንካ ኣለኻ ማለት እዩ። ሕጂ እቲ ክቡር መንነት ዝበሃል እንታይ እዮም ዝብሎ ኤትኖሰንትሪዝም ዝበሃል ምሽ ኣሎ። እዚ ዓሌትነት ነቲ ናትካ ዓሌት ዝበለጸ ጅግናታት ንፉዓት ገለመለ ኣለዉ ከዓ ካልኦት ብዛዕባኦም ኣይዛረብን ኢና ገለ ኢልካ ትሕቴኻ ትገብሮም ማለት እዩ። ሕጂ እቲ ክቡር መንነት ዝበሃል እንታይ እያ እታ ተኽብራ ዘላ? ዋን ቱ ስሪ እስከ በል ምስ በልካ ዘይብለን ኮይነን ጥራሕ እቲ ከም ዝበልካ ፕራይስ ዝኸፈልኩሉስ ብዙሕ እዩ። ኣብ ዕዳጋ ከይድካ እንድሕር ንሓደ ነገር the same thing፣ ኣነ buy one get one free ኢለ free ረኺበ፣ ንስኻ ከዓ ሚልዮናት ተኸፊልካሉሲ፣ እታ ፕሮዳክት እንድሕር ሓደ ኮይናስ እንታይ ፍልልይ ኣለዎ? ክቡር ዝበሃል የለን። እቲ ዋጋ በቲ ውሽጡ ዝኾነ ነገር፣ በቲ ባዕሉ ዝኾነ ነገር እዩ ዝምዘን። Like ሰብ ተኮይኑ ብሰብ፣ ቦታ ተኮይኑ ብቦታ፣ like እምበር ክቡር ከምዚ ዋይ ወላ ሓንቲ መግለፂ ዘይብልካ ነገር። ሕጂ እቲ ክቡር ከምዚ እቲ ናሽናሊዝም በቶም ኣርቲስትታት ድዩ በቶም ገለ ገይሩ ዝደፋፍኦ ናይ ፈኸራ ካልቸር፣ ናይ ኣርት ዝበሃል ካልቸር ገለ መለ ስለ ዘሎ፣ እዚ ክቡር መንነት ዝበሃል፣ ዞ ኢሉ ቀይ ባህራችን በቀይ ደማችን ገለ ዝብሉ ነይሮም ብግዜ ደርጊ ገለ። ዞ ኢልካ በቃ ምሻለካ ኣላጋግብ ኣቢልካ መፈክር ጭርሖ ገለ ትሰርሕ። ሕጂ እቲ ከምኡ ነቲ መግለፂ ዝበሃል ሎጂክ ዝተኸተለ፣ ሪዝን ዝተኸተለ መግለፂ ብጭርሖ ትትክኦ ማለት እዩ። ሕጂ እዚ እውን ካብቲ ናይ ምድንጋር ታክቲክ ሓደ እዩ። ክንዲ መፅሓፍ ኣውፂኻ ትምህሮ፣ ደርፊ ኣውፂኻ ለለ ተብሎ ትውዕል። እቲ ደርፊ እውን ግጥሚ መትሓዚ ዘይብሉ ምሻለካ ስቕ ኢልካ፣ እንታይ ዝበሃል ለለ ናይ ክስታይ ከምኡ ኸውን። ሕጂ እታ ክቡር መንነት እውን ካብ ኣልዓልካያ ክንመፅኣ ኢለ። ንምንታይ ኢና ንቃወሞ ዘለና ነዚ ከምዚ ዓይነት ሬቶሪክ ወይ ነዚ ከምዚ ዓይነት ኣበሃህላታት ካብ ምንፃር ፅብቕቲ እያ። ንምንታይ ኢና ሕጂ እንታይ እሞ ክቡር እዩ እንተበልናሲ እንታይ ፀገም ኣለዎ? ደይንሕጎሰሉ፣ ደይንሕበነሉ እንታይ ሸጊርኩም ንዝብሉ ከዓ እታ ፀገም እንታይ እያ? ከምዚ ንብላ ዘለና እቶም ስርዓታት ነቲ ክቡር እዩ እዚ መንነት ዝብሉኻ ከም መእወዲ ስለ ዝጥቀምሉ እዮም። ሽዑ ንሱ እቲ መሰላት ምርጋፅ፣ ቅዋም ዘይምህላው፣ ንሰብ ንህዝቢ ከም ድላይካ ምግባር ዝኣመሰሉ ነገራት ክትግበሩ ከለዉ ክቡር ቫልዩ ስለ ዘለና ነዚ ክቡርነቱ ንኽንዕቅበሉ ከዓ እስኻ መሰልካ ተተጣሕሰ፣ ቅዋም ተዘይብልካ፣ ብዘይ ሕጊ ተጠፋእኻ ተፀደፍካ፣ ማለት ዋጉ እዩ ነዚ ክቡር ንብሎ ዘለና ነገር ኢሎም ስለ ዝጥቀምሉ እዮም። ስለዚ ወላ ተቓለስቲ ፍትሒ፣ ደለይቲ ፍትሒ ኮይንና እውን ከምዚ ዓይነት ኣተሓሳስባታት ክነምፅእ ከለና ኣብቲ ፅባሕ ንጎ ንሕና እውን እንነብሮ ናብራን እንኸዶ ከይድን እውን ከምዚ ዓይነት ዓማፂ ዝኾነ ኣቲቲዩድስ ክነጥሪ ተኽእሎታት ስለ ዘሎ እሱ ስለ ዘሰክፈና ኢና ንነቕፎ ዘለና። እቲ ዓማፂ ከዓኒ ከመይ መሲልካ ከምዚ፣ ናይ መወዳእታ እዚኣ ደሓን ከየንውሓልካ፣ እዚ ቆልዑት ከለናሲ ኩዕሶ ንፃወት ቀደም። ሕጂ ኩላና ዳርጋ the same age ኢና፣ maybe ሓደ ክልተ ዕድመ ዓመት ዝበልፁና ገለ ህሉ፣ ካባና ዝንእሱ ህሉ፣ ግን almost the same ኢና። ሕጂ ሓደ ሳመር ሓደ ወዲ ነይሩ ምሳና ዝፃወትሲ፣ I don't know፣ ከምዚ suddenly እቲ ናቱ growth spurt ንብሎ ከምዚ ሰላዕ ኢሉ፣ ከምዚ ካባና ኣፀቢቑ ራእይ ኮይኑ ክንዳና እዩ። ግን ሕጂ ኩዕሶ ክንፃወት ከለና ከዓ ብዙሕ እቲ ሞተር ስኪል ናቱ ከም ምሻለካ፣ ግን ይሳበር፣ ብእግርኻ ገይሩ ውድይ የብለካ። ሕጂ እንታይ ንገብር? ክንመራረፅ ከለና እንተ ደኣ ምስ ካልእ ጋንታ በፂሕዎ ክሰብረካ ከሎሲ በቃ እዚ ከምዚ ደይከውን፣ ሽሙ ከማን ምፀዋዕክዎ፣ ግን ኣታ እዚ ከምዚ ገይርና ገለ መለ ገለ ኢልና ኮምፕሌን ንገብር። ኣጋጣሚ ብቲኣ ምምርራፅ ወዲ ጋንታኻ ተኮይኑ ግን እቲኦም ካልኦት ኮምፕሌን ክገብሩ ከሎ እንታይ እዮም ዝብሉ ኣለዉ ገለ ትብል። ፅቡቕ እንደሎ ተርሲን ቀጥ ኣቢሉ ሒዝዋ ገለ በለ ትብል። ሕጂ እንታይ ኮኑ መሲልካ? እቲ ናትካ ሳይድ ክሳበር ከሎ፣ እቲ ናትካ ሳይድ ሰብ ክረግፅ ክዳፋእ ገለ ከሎ ብርቱዕ እዩ ክትሪኦ። ኤርትራዊ ክቡር መንነት እዩ ገለ ምስ በለካ ሓደ ሰብሲ እቲ ከምኡ ንኻልእ ሰብ ውፅዕ ከም ዘሎ ክትሪኦስ ኣሸጋሪ እዩ። So ነዚ መን እዩ ዝሪኦ መሲልካ? እንተ ደኣ እቲ ኤርትራዊ ክቡር መንነት ኢሉ ዝደፍኦም ዘራግፆም ገለ ዘለዉ ኣብታ ጋንታ ዘይኣተዉ እንድሕር ኣሎ እሶም እዮም ዝሪእዎ። ሕጂ ንዓና መን ሱዳናዊ ክቡር መንነት ኢሉ መፂ ሓደ ውፁ ካብ ተሰነይ ኦር ውፁ ካብ ዓሊ ግድር ገለ ዝብል ሰብ መፂኡ ሽዑ ይረኣየካ፣ ዋ ማዕረ ዶ ኣይኮናን፣ ሰብ ዶ ኣይኮናን ገለ። ወይ ኢትዮጵያዊ ክቡር መንነት ኢሉ መፂ ሓደ ነዞም ሰብ ኣኪቡ ኣንዲ ኢትዮጵያ ተደይበልኩም ማርያም ግብእ ተው ገለ ክብለካ ከሎ ሽዑ ይረኣየካ፣ ዋ ሰብ ንሰብ ማዕረ ዶ ኣይኮነን ገለ ትብል። ወይ ሃይማኖት፣ እወ እዞም በዚ ዘለኹም ገሃነም ክትኣትዉ ኢኹም ገለ ተይልካ ሽዑ ይረኣየካ። ምክንያቱ ኣብቲ ናትካ ሳይድ ኮይኑ ንዓኻ ወኪለካ ኣለኹ እንዳበለ ክውፅዕ ከሎ it's very hard ክትሪኦ። ግን እታ ጃስቲስ ትበሃል ከዓ እግርኻ ኣብ ሳእኒ ካልኦት ጌርካ ነቲ ጠባይካ ምርኣይ፣ ከምዚ ምምርማር፣ ኢንትሮስፐክሽን እውን ከምዚ ንርእስኻ ሲ ምምርማር እሱ እዩ እቲ ፍትሒ ከምፃልና ዝኽእል። ሕጂ ብኸምኡ ምስ መርመርካ እዚ ናሽናሊዝም ዝበሃል ነቲ ናይ ኢንትሮስፐክሽን ነቲ ነብሰ ምምርማር ትገብሮ ነገር ከማን ዕድል ኣይህበካን። ብመፈክር፣ ብጭርሖ፣ ብገለ፣ ብደርፊ፣ ብራድዮ፣ ብጋዜጣ፣ ብገለ፣ ብትልሂት፣ ብገለ እንዳገበረ ዕብስ እዩ ከብለካ ዝደሊ። ሕጂ ጠጠው ኢልካ እንታይ እባ ዝበሃል ዘሎ? እዚ ፍከራስ ልክዕ ድዩ? እዛ ደርፍስ ትኽክል ድያ? ገለ ኢልካ ኩሉ ዝተባህለ ደርፍታት፣ ዝተጨርሐ ጭርሖታት ገለ ምስ ረኣኻ፣ ዋእ፣ እንታይ ዝበሃል ዘሎ ኢልካ ተስተንክር ማለት እዩ። እቲ ሽዑ ግን ይዓብሰካ እዩ። It takes ከምዚ ክብድ ዝበለ ምምርማር ነብስኻ ካብዚ ወፂኻ ክትርኢ ማለት እዩ። ኣብዚ ዳርጋ ከም ለበዋ እውን ብፍላይ ንመንእሰያት ነዚ ንኡስ ወለዶ ክነመሓላልፎ እንደሊ ኣብ ከምዚ ዓይነት ዓፋኒ ዝኾነ ኣትሞስፌር ወይ ኣከባቢ ስለ ዝዓበዩ እቲ ዓፋኒ ነሰንስ እቲ ሚድያ ዘሎ፣ ኣብቲ ባህሊ ዘሎ፣ ኣብቲ ጋዜጣ፣ ኣብ ቤት ትምህርቲ፣ ኣብ ኩሉ ዝበሃለካ፣ ዋላ ኣብ ስድራ ቤትካ ዝበሃለካ ንብዙሕ ካብዚ ሕጂ ንዛረበሉ ዘለና ነገራት ከም ናይ ተፈጥሮ ውሁብ ነገራት ጠሚቱ ዝዓበየ ወለዶ ገለ እንድዩ ዘለና። ሕጂ ብዙሕ ተስፋ ዝህበካ ነገር ኣሎ። ከምዚ ክሪቲካል ዝኾነ ወይ ነቐፌታዊ ዝኾነ ኣጠማምታ ዘለዎም ብዙሓት ንኣሽቱ መንእሰያት ክትርኢ ከለኻ መሓልፎ እቲ ማዩ ድሰተየ ዝዓበየ ወለዶ እሱ እዩ ዝያዳ ኣሸጋሪ ዝኸውን ዘሎ ኣብ ከምዚ ክሪቲካል ዝኾነ ኣጠማምታ ወይ ነቐፌታዊ ዝኾነ ኣተሓሳስባ ኣብ ምምዕባል። ሕጂ ቀንዲ ጠመተና ናብቶም መንእሰያት ጌርና ብፍላይ እዚ ክሪቲካል ዝኾነ ወይ ነቐፌታዊ ዝኾነ ኣጠማምታ ከዓ ብፍላይ ኣብዚ ዲስኮርስ፣ ኣብቲ ትረኻታት፣ ኣብቲ ዝበሃል ዲስኮርስ ክንብል ከለና እቲ ጋዜጣ እንታይ ይፀሓፍ፣ ኣብ ደርፊ እንታይ ዓይነት መልእኽታት ኣብቲ ደርፊ ኣብቲ ግጥሚ ኣሎ ገለ ንኩሉ እሱ ተደሚሩ እዩ ድሓር እቲ ኣይዲዮሎጂ ስነ ሓሳብ ገለ ዝፈጥር። ድሓር ገለ ሓደ ካብኡ ከዓ እዚ ንብሎ ዘለና እዚ ናሽናሊዝም ገለ ማለት እዩ። ሕጂ ከመይ ጌርና ኢና ክሪቲካል ንኸውን? እሱ እንዳሰማዕና ተዓቢናስ ከመይ ጌርና ኢና ክሪቲካል ንኸውን ንዝብል ከዓ ሓደ ካብቲ ሎማዓንቲ እውን ደጋጊምና ክንዛረበሉ ዘምሰና እቲ ዝበሃል ዘሎ ሓደ ዘረባ ናቱ ኣንጻር እንታይ እዩ ኢልካ ትሓስብ? ወይ እንታይ እዩ ኸ ዘይበሃል ዘሎ? እንታይ እዩ ዝበሃል ዘሎ ጥራይ ደይኮነ ተስተባህል ዘለካሲ እንታይ ከ ደይበሃል ዘሎ እሞ? ሕጂ ንኣብነት ሓደ ልቢ ድብል ኮንሰፕት ምሽ ኣምፂና ንዛረበሉ ነርና። ሓደ ልቢ ሲ ሕጂ እንድሕር ክሪቲካል ተዘይኮንካ፣ ነቐፌታዊ ተዘይኮንካ፣ ከምዚ የዋህ፣ ፅብቕቲ እያ እታ የዋህ ትብል ቃል፣ የዋህ ተኾንካ ሓደ ልቢ ፅቡቕ እንዲ፣ ሓደ ልቢ፣ ሓደ ልቢ እንዳበልካ ትኸይድ። ሕጂ ክሪቲካል ተኾንካ፣ ነቐፌታዊ ተኾንካ ግን ኣንጻር ናይ ሓደ ልቢ ኸ እንታይ እያ ኢልካ ክትሓስብ ኣለካ። ኣንጻር ሓደ ልቢ ኸዓ ብዙሕ ልብታት ህልወካ። ልቢ፣ እታ ልቢ፣ እታ ኦርጋን ናትና ደይኮነሲ፣ ልቢ ማለት እንታይ እዩ ድውክል ሕጂ ኣባና? ኣተሓሳስባ። ብዙሕ ኣተሓሳስባ። እሞ ብዙሕ ኣተሓሳስባ ዳ እንታይ እዩ ጸገሙ? ንምንታይ ኢና ብዙሕ ኣተሓሳስባ ዳ ደይንጸወር? እንታይ ስለ ዝኾኑ ዳ ከምኡ ኢሎም ምኾኑ ኢልካ ሽዑ እዚ ናብ ክሪቲካል ዝኾነ መገዲ ይወስደካ ማለት እዩ። ወይ ከዓ እንታይ እዩ ኸ እቲ ዘይበሃል ዘሎ ክንብል ከለና ኣብታ ካልኣይቲ ነጥቢ ኸዓ ኣብታ ናይ ንኣብነት ክቡር መንነት ክትብል ከለኻ፣ ንሕና ናትና ክቡር መንነት ክትብል ከለኻ ሲ፣ ኣሃ፣ ክቡር ደይኮነ መንነት ከ ኣሎ ድዩ ኢልካ ኸዓ ክትሓስብ ክትክእል ኣለካ። እሞ ደይ ክቡር መንነት ከኣስ ኣሎ፣ መወዳድርትስ ኣለና፣ በዓል መን እዮም እቶም ዘይክቡራት ከ ደኣ ኢልካ ክትሓስብ ትጅምር። እሞ ከምኡ ድበሃል ከሎ ድዩ ንምዃኑ? እዚ ሕጂ እንታይ ይሕግዘና? ነቐፌታዊ ዝኾነ ኣጠማምታ ኣብ ፖለቲካ ጥራይ ደይኮነሲ ዋላ መዓልታዊ ንሰምዖ ዘረባታት፣ ትረኻታት፣ ዋላ ኣብ መወዓውዒታት፣ ዋላ እዚ ኣድቨርታይዝመንት ኣብ ቴሌቪዥን፣ ኣብ ሬድዮ፣ ብገለ ንሰምዖ ክሪቲካሊ ክትጥምቶ ምስ ትጅምር ዝሓየልካ ሰብ፣ ዝነቓሕካ ሰብ ትኸውን። ድሓር ሰብ ከኣ ኣይምዝምዘካን ኣይጥቀመልካን። ነዚ ወለዶ እዚ ኸዓ እቲ ንሕና ክነመሓላልፈሉ ንደሊ መልእኽቲ ወይ እቲ ክነካፍሎ ንደሊ ዘለና ዓይነት ኣተሓሳስባ ወይ ትምህርቲ ክንብሎ ንኽእል ከኣ፣ ንኽትምዝመዝሲ ዓይንኻ ኣይትተዓመት ገለ። እቶም ከምኡ ዝብሉኻ፣ ከምዚ ዓይነት ትምህርቲ ዝምህሩኻ፣ ዘደንቁሩኻ፣ ዘጸልምቱኻ ገለ ዘለዉ፣ ኣብ መጨረሽታ ዝረብሑሉ ኣካላት ገለስ ኣለዉ። እዚ ናሽናሊዝም ዝበሃል ኣተሓሳስባ፣ እዚ ዕንዘራ ናይ ኣይዲዮሎጂ ጌርካሲ ንኩሉ ሰብ ተደንቁሮ፣ ሃገር ሃገር ጥራይ ከም ዝብል፣ ሃገር ቅድሚ ኩሉ ነገር፣ ኤርትራውነት ክቡር መንነት፣ ከም ዞምቢ በቃ ስቕ ኢሉ ዝኸይድ፣ ወላ ሓደ እቲ ናቱ ካልእ ኩሉ ነገር፣ ባህሉ፣ መንነቱ፣ እምነቱ፣ ገለ ኩሉ እዚ ትሕቲ ሃገራዊ ስምዒታት ኢሉ ዝቐብር ዓይነት ሰብ ክትከውን ከለኻ፣ ንመን እዩ ዘርብሕ ኢልካ ኸዓ ክትሓስብ ኣለካ። ንዓይ የርብሓኒ ድዩ? ኦኬ፣ ድሓን ንዓይ ተዘየርቢሕኒ ኸ ንስድራ ቤተይ ከየርብሖም ድዩ? እሞ ንዓይ ድሓን ንስድራ ቤተይ እውን እንተዘየርቢሖምሲ ነቲ ደቂ ዓድና ከርብሖም ድዩ? ገለ ከምዚ እንዳበልካስ ክትጥምቶ ክትክእል። ድሓር ይንጽረልካ። በዓል መን እዮም ረቢሖም ደለዉ ሕጂ ካብዚ ሃገራውነት ትበሃል ኣተሓሳስባ፣ ናሽናሊዝም ትበሃል ኣብ ኤርትራ ሳዕሪራ ዘላ ኣጠማምታ እሲ መን እዮም ትራይቭ ገይሮም ደለዉ? መን እዮም ረቢሖም ደለዉ? መን እዮም ጥዒሞም ደለዉ? መን እዩ ኸ ፋሕ ጭንግራሕ ኢሉ ዘሎ እንተ ኢልካ ሽዑ ክትርኢ ኢኻ። እቶም ኣብታ ዝኾነ ዝጠዓሞ ኣውራጃ የለ፣ ወላ ሃይማኖት የለ፣ ወላ ዓሌት የለ። እቶም ነዛ ኣተሓሳስባ እዚኣ ፕሮሞት ዝገብሩ ዘለዉ፣ ከም ምንታይ እሞ ክንብላ ኢና፣ ከም ፀሓይ በጣዕጣዕ እንዳበሉ ንጎ ንጎ ዘውፅእዋ ዘለዉ፣ ዘኾልዕዋ ዘለዉ፣ እሶም እቶም ኣብ ላዕሊ ዘለዉ ሰብ ፓወር ነዚኣ ሓቂ እዚኣ፣ ነዛ ብርሃን እዚኣ ክትሪኣ ኣይደሊኻን እሞ ክትነቅሕ ኣለካ ከዓ ክንብሎ ንደሊ ነዚ፣ ብፍላይ ነዚ መንእሰይ ወለዶ። ናይ ብሓቂ፣ ካብዚኣ ንላዕሊ ትገልፃ የላን። ዝኾነ ዝበሃል ዘሎ ሲ፣ ጠጠው ኢልካ ክትሰምዖ ኣለካ እዩ ዝብል። ሓንቲ ደርፊ ዘኪራትኒ ናይ መወዳእታ ኢንጂነር ኣስገዶም ሓንቲ ሲ መንእሰይ ትብል ደርፊ ነይራቶ። ኣብ ገለ ዩቱብ ገለ ተረኺብካ መንእሰይ ሲ ኣነ ክደርፈልካስ ንስኻ ተወርወር ትብል ግጥሚ ኣለዋ። ሕጂ ኣደርሰን እየ ነይረ መስለኒ። እናሰማዕክዎ ከለኹ እዚ ወዲ ሰሓቕ ሞይቱ ጥቓይ ነበረ። ኣነ እምበር ክደርፈልካ ንስኻ ተወርወር ገለ ኢሉ። ሕጂ እቲ ክትሰምዖ ከለኻ ሲ እንታይ ማለት እዩ? ላይክ ኣነ ክደርፍ፣ ላይክ እዚ እኮ ከምዚ ኣይበሃልን እዩ ኢልካ ምሽ ደው በለለይ ክብለፀልካ፣ እዚ ደኣ እንታይ ገለገለ ከምኡ እኮ እዩ። ደርፊ ገይሮም ሲ ከምዚ በቃ ዓይኒ ብዓይኒ ኣነ ክደርፈልካ ንስኻ ተወርወር ገለ። ኖ፣ ኖ፣ ኣነ ክደርፈልካ ንስኻ ተወርወር ገለ። ሕጂ ከምኡ እዩ ግን ኣብ መወዳእታ ምስ ተደጋገመ፣ ምስ ተደጋገመ፣ ምስ ተደጋገመ በቃ እቲ ከምኡ ክበሃል ኣይግብኦን እዩ ትብሎ ነርካ፣ ንባዕሉ ደርፊ ውፅኡ ንኻልእ ሰብ ከምኡ ብል፣ ኣነ ክደርፈልካ ንስኻ ትብል። ምክንያቱ ነዚ ሃገር እኮ ደራፋይ ዝበልዓ ደሎ እምበር ዝተወርወረ ደኣ ተወርዊሩ እንዲ ይጠፍእ ደሎ። ስለዚ ከምዚ እቲ ካልቸር ቀስ እንዳበለ ይቕይሮ እሞ ከምዚ ናይ በለፅ ካልቸር ናይ፣ እንድሕር እታ መፍትሒ ረኺብካ በይንኻ ተተገሊፅልካ፣ you just ኣፅቅጥ ኣቢልካ ስታርት ንኻልእ ኣቢዩዝ ትጅምር ማለት ኢኻ። ሕጂ ደው ኢልናስ ክንሓስብ ክንክእል ኣለና። ከምዛ ድበልካ እንታይ እቲ ኣዘር፣ እንታይ እቲ ኣልተርናቲቭ ኢልና ክንርኢ ክንክእል ኣለና ባህላይ። ኣንዊሕና ንኾንና ሎም መዓልቲ ዮኒ። ኣነ ክንከፋፍላ ኢና ኣብ ቀዳማይ ክፋል፣ ካልኣይ ክፋል እንዳበልና ክንቆራርፀሎም ኢና ንተዓዘብትና። ግን ኣነ ብጣዕሚ ሕጉስ እየ። ብዙሕ ሓሳባት ተባሃሂልና፣ ብዙሕ ማለት ሲ፣ መሊስካ ንክትሓስብ፣ ንነገራት እውን ከምዚ ምልስ ኢልካ ብኻልእ ዓይነት ኩርናዕ ንክትጥምቶ ዝሕግዘካ ዓይነት ነጥብታት ኣነ ካባኻ ብውሕዱ ዝኸሰብኮ ኣሎ። ተዓዘብትና ከዓ ከምኡ ካብዚ ክልቴና ንብሎ ዘለና ገለ ነገራት ክኸስቡ፣ እሶም እውን ክበሃሃሉሉ፣ ክዘራረብሉ፣ ናብቲ ንገብሮ ዘለና ዝርርብ እውን ተሳተፍቲ ንክኾኑ ኣብቲ ኮመንት ብምፅሓፍ ሕቶ፣ ርእይቶ ገለ እንተለዎም ከምዚ ዝበልናዮ እዚ ብሓንቲ ዘተ ዝውዳእ ዛዕባ ገለ ኣይኮነ፣ ወዲእናዮ ገለ ኢልና እውን ኣይንሓስብ ኢና። ከምዚ ንእሽተይ ሲ ብዛዕባ ውዕል ኢልና ገለ ጥራይ ኢና ንብል ዘለና እምበር ዋላ እቲ ሒዝናዮ ዝመፃና ኣጀንዳ እውን ኣይወዳእናዮን ብሰንኪ ሕፅረት ግዜ ገለ። ሕጂ ግድን ክንምለስ እውን ስለ ዝኾንና ነዚ ኣርእስቲ እዚ ክንቅፅሎ፣ ዝኾነ ኣብዚ ክተካፍልዎ ትደልዩ ሓሳብ እንተለኩም ወይ ሕቶ እንተለኩም እውን ኣብ ኣነን በረኸትን ዲስካስ ክንገብረሉ ኣብ ዝመፅእ ዘሎ ክፋል ኣብዚ ቻነል ኣብቲ ናይ ኮመንት ቦታ ኣብኡ ፅሓፉልና። ንዑ ኣድረስ ክንገብሮ ወይ ብዛዕባኡ ክንዛረብ ከዓ ደስ ይብለና። ስለ ምክትታልኩም ብጣዕሚ የመስግን። ሓወይ በሬኻ ብጣዕሚ ደመስግነካ። ብዙሕ ሰዓታት ሒዘካ ኣብ ስራሕ ውዒልካ ምሸት ኣብ ግዜ ዕረፍትኻ ክንድዚ ግዜ ኣቃሊለ ይርእየኒ። ብጣዕሚ እየ ደመስግነካ። It was a pleasure በሬ ሓወይ። የቐንየለይ ዮኒ፣ ኣነ እውን ብጣዕሚ የመስግነካ። ብዙሕ ጽቡቕ ምድላው ጌርካ ናብዚ ዘቕረብካኒ። ኣነ እውን ብዓቕመይ ኣብ ኔክስት ክንዳሎ ኢና። እዚ ርእስቲ ሰፊሕ እዩ ዝመስለኒ፣ ብጣዕሚ ሰፊሕ እዩ። ጀሚርናያ ጥራሕ ኢና ዘለና። እቲ ቀንዲ ዕላማ ከዓ ሰብ ልክዕ ከምቲ ንሕና ነዚ ሃገራውነት ንቃወሞ ዘለና፣ ነዚ ናህና ሓሳባት ዝቃወም እውን ክመፅእ ይኽእል እዩ። እቲ ቀንዲ ዕላማ ናይዚ ዝመስለኒ ከምዚኣ ንሕና ንሓስባ ልክዕ ክትሓስቡ ደይኮነስ ጀስት ክትሓስቡ ጥራሕ፣ ክትሓስቡ እሳ እያ በቃ። ምሕሳብ እዩ ነቲ ሃገራውነት ቀንዲ ጠጠው ከብሎ ዝኽእል ምሕሳብ እዩ። ስለዚ ንሕሰብ፣ ንዘራርብ። ሞኖፖሊ ናይ ፍልጠት ዘለዎ ወላ ሓደ ሰብ የለን። ካባና ንላዕሊ ፍልጠት ዘለዎ ሰብ መፂኡ ተምሃረና እውን ኣይንፀልእን ኢና እየ ዝብል። ሓቀይ ምሽ? ሕጂ እዋ ካብዚ ዝቐፀለ ሆፕፉሊ ኣብ ቀፃሊ የራኽበና። Thank you ዮኒ፣ ብጣዕሚ የመስግን። የቐንየለይ በሬ፣ ብሩኽ ምሸት።